ሰላም ኣሕዋት ኩላትኩም፣ ኣሕዋትን ኣሓትን ከመይ ኣምሲኹም? ኩላትኩም ጽቡቕ ናይ ቀዳመ ሰንበት ግዜ ኣሕሊፍኩም ክትኮኑ ተስፋ ገብር። ደጊመ እንኳዕ ደሓን መጻኹም። ኣብ ዝሓለፈ ናትና ናይ ውሽጢ ቫይተርቢልዱንግ ስለ ዝነበረና፣ ኮርስ ስለ ዝነበረና ክንመጽእ ኣይከኣልናን። ስለዚ ዳርጋ ድሕሪ ወርሒ ኣቢልና ድሕሪ ሰለስተ ሰሙን ኢና ንራኸብ ዘለና። ኣቐዲምና ጽሒፍናልኩም ስለ ዝኾንና ከዓ ተረዲእኹምና ክትኮኑ ተስፋ ንገብር። ንኹላትኩም ደጊመ ብልቢ የመስግን። ነቶም ኣቐዲምኩም መጺኹም ኣብዚ ምሳና ክትጽበዩ ዝጸናሕኩም እውን ብልቢ የመስግን። ኤሪዙም ብዝተኻእለና መጠን ነቶም ኣሕዋትና ይጠቅም እዩ ዝበልናዮ ሓበሬታ ኣብ ምሕላፍ ኢና ንሰርሕ ዘለና። ከምቲ ኩላትና ንፈልጦ ሎሚ ከዓ ፌቡ ከምኡውን ናቱ ንስድራ ቤታት ኣገዳሲ እዩ ዝበልዎ ዕዉታት ቆልዑ ከመይ ጌርና ነዕቢ፣ ብፍላይ ከዓ ኣብ ክልተ ባህሊ ዝዓብዩ ማለት ክልተ ባህሊ ማለት ናህና ናትና ባህሊ ኣለና፣ ኣብዚ ዓዲ ኸ ካልእ ባህሊ ኣሎ፣ ግን ብሉፃት ቆልዑ ከመይ ጌርና ነዕቢ፣ ሓላፍነት ዝስምዖም ነብሶም ዝኽእሉ ማለት እዩ። ሕጂ እቲ ነብስኻ ምኽኣል ካብ ንዓበይቲ ንቆልዑ ጥራይ ዘይኮነ ዋላ ንኩሉ ሰብ እውን ነብስኻ ኣብ ምኽኣል ክህልወና ዝግብኦ ተራ ወይ ከዓ እንታይ ኢና ክንገብር ዘለና ዝብል ኣርእስቲ ሒዞምልና ቀሪቦም ኣለዉ። እንዳተመላላእና ንሓድሕድና ከዓኒ ጽቡቕ ምሸት ከነምሲ ተስፋ ገብር። ፌቡ ናቱ ደጊመ ብልቢ የመስግነኩም። ንኩላትኩም ኣሕዋትን ኣሓትን ኣብ ዘለኹም ከዓ ብልቢ የመስግን። ሕቶ ርእይቶ ኣብ ዝሃለወኩም ግዜ ክትሓቱ፣ ርእይቶ ክትህቡ እቲ ማዕጾ ክፉት እዩ። ስለዚ ንሓድሕድና እንዳተመላላእና ጽቡቕ ከነምሲ ኢና። መስመር ንዓኹም ናቱ ን ፌበን የመስግን ብልቢ። የቐንየልና ዘራ። ሕራይ ወዲ ኣሕዋት እንኳዕ ድሕሪ ወርሒ ከምዚ ኢሉ ከዓ ገጽ ንገጽ ኣረኣየና። ነቶም ቪድዮ ከፊትኩም ዘለኹም፣ ነቶም ትሰምዑና ዘለኹም ከዓ እንኳዕ እዝኒ ንእዝኒ ኣራኸበና ንኽንብል። ስለዚ እንኳዕ ብካልእ ኣርእስቲ ብካልእ ተራኸብና። ከምቲ ኣብ ስራሕ ዝበለቶ ሕጂ ናይ ሎማዓንቲ ኣርእስትና እቲ ስደተኛታት ኮይና ወይ ኣብዚ ዓዲ ምስ መጻና ሲ ሒዝናዮ ንመጽእ ባህሊ ኣሎ ካብ ዓድና። ድሕሪ ኣብ ምጻእትና ከዓ እቲ ባህሊ ሓድሽ ባህሊ ወይ ከዓ እቲ ናይ ስደት ባህሊ የጋጥመና እሞ ኣብዚ ሕጂ ክልተ ኣብቶም ህፃናት ኮነ ዋላ ኣብቶም ዓበይቲ ክልተ ዝተፈላለየ ባህሊ፣ ስለዚ ኣብ ዝተፈላለየ ክልተ ባህሊ ኢና ንነብር እሞ ሕጂ ነዚ ብሓንሳብ ኮይና ሎማዓንቲ ንክንሪኦ እዩ እቲ ዕላማ። ሕጂ ሓንቲ ቅድሚ ናብቲ ትኺል ናብቲ ፕሮግራም እታውና ሓንቲ ሕቶ ምናልባት ከም መበገሲ ትኾና ክሓተኩም እሞ ንሳ እንታይ እያ? እቲ ኣብ ክልተ ዝተፈላለየ ባህልታት ምዕባይ ወይ ከዓ ምንባርሲ ናቱ ኣወንታዊ ጎንን ናቱ ኣሉታዊ ጎንንሲ እንታይ ኮይኑ ይመስለኩም? ንኣብነት ብፍላይ ድማ ንኣብነት ኣብቶም ዓበይቲ ቁሩብ ክሰግሮ ንኽእል፣ ድሓን ዋላ በቶም ቆልዑት ንዛረብ፣ እቶም ህፃናት ዋላ ብኣና እውን ግን ኣብ ክልተ ባህሊ ምዕባይ ወይ ከዓ ምንባርሲ ናቱ ኣወንታዊ ሸነኽ እውን እንታይ እዩ? እንታይ እዩ እቲ ኣሉታዊ ሸነኽ ንብሎ? ምክንያቱ እቶም ኣብዚ ዓዲ ዝነብሩ ዘለዉ ሓደ ባህሊ እዩ ዘለዎም ክንብል ንኽእል። ንኣብነት ኣብ ዓዶም እዮም ዘለዉ፣ ንሕና ግን ክልተ ባህሊ ሒዝና መፅና ባህሊ ኣሎ፣ ኣብ ፅናሕና ባህሊ ኣሎ። ስለዚ ናቱ ኣወንታን ናቱ ኣሉታንሲ እንታይ ኮይኑ ይስምዓና? ከም መበገሲ ካባኹም ተገብር እሞ፣ ስለዚ እቲ መልሲ ወይ ከዓ ክተገብር ዝደሊ ሰብ ማይክሮፎን ከፊቱ ትኽኢሉ ክኣቱ ይኽእል እዩ። ምናልባት ተረዲእኩም ኣለኹም ትሕቶ ምሽ? ኣወንታውን ኣሉታውን። ዋላ እቶም ቆልዑ እውን ኣብዚ ዝዓብዩ ዘለዉ ሲ ዋላ ኣብዚ ተወሊዶም ዝዓበዩ ዋላ ይኹኑ ግን ናይ ስድራ ቤቶም ባህሊ ስቲል ኣብ ገዛ ኣለዎም። እወ። Thank you ናቱ። ኦኬ፣ ሓሳብ ዘለዎ እንታይ እዩ እቲ ኣወንታዊ ጎኑን እቲ ኣሉታዊ ጎኑን ኣብ ክልተ ባህሊ ምዕባይ ወይ ከዓ ምንባር? ኣየ። ጌጋን ቁኑዕን ዝበሃል ከ የለን። እቲ ዝመፅእ ኣብ ርእስና ሓሳባትና ጥራሕ ነካፍል። ናቱ ኣብዚ ዘለና ንሕና ክንመላእ እዩ እቲ ክሳይ። ስለዚ ምናልባት ኣብ ብዙሓት ርእሲ ብዙሕ ሓሳብ እዩ ዘሎ እሞ ንዑ ኢልና ኢና እቲ ሓሳብ ነንሕድና ምእንቲ ካብ ሓደ ክንመላእ። ስለዚ እንታይ ይመስለኩም እቲ ኣወንታዊ ጎኒ ወይ ከዓ እቲ ኣሉታዊ ጎኒ ንብሎ? ያ። ኣለኹም ዶ? ርግፀኛ እየ ትሓስብዎ ነገር ኣሎ ኣብ ሓንጎልኩም ግን ኣይትብልዎን። ዝኾነ ጀስት ዘይሓስብ ከም ዝመስለኒ ሕማቕ እዩ ወይ ፅቡቕ እዩ ወይ እዚ ኣለዎ እዚ ኣለዎ ኢልኩም ሲ ተሳተፉ። ሓደ ከፋቲ መጋረጃ እኳ እዩ ተሳኢኑ እምበር እታ መጋረጃ ተተኸፊታ እኮ ቅልቅል ቅልቅል ክብሉ እዮም። ጥራሕ እታ ምጅማርያ ሕጂ እታ ፀገም። ኣብ ርእስናስ ብዙሕ ሓሳባት ኣለና፣ ከምዚ ክህልዎ እዩ፣ ከምዚ ህልዎ እዩ ገለ ንብሎ። I think ኣነ ንእሽተይ ሓሳብ ክህብ እኽእል እየ፣ ምናልባት እቶም ካልኦት ሓሳብ ክህቡ ፅቡቅ እዩ፣ እቶም ንዕኦም ዝያዳ ክሳተፉ ኢልና ኢና እምበር። ማለት እዎ ናተይ ሓሳብ ከም ናተይ ኣነ ክሪኦ ከለኹ ሕጂ እቲ ኣወንታዊ ጎኑ እቶም ቆልዑት ከምዚ ክልተ ነገር ምሽ ኣሎ፣ ከምዚ ክልተ ነገር እንድሕር ትፈልጥ ተኮይንካ፣ ክልተ ነገር ናይ ክልቲኡ ባህሊ እንድሕር ትፈልጥ ተኮይንካ ብዙሕ ረብሓታት ኣለካ። ማለት ሓደ በቲ ናትካ እቲ ኣወንታዊ ነገሩ በቲ ናትካ ትኮርዕ፣ ናይ ካልኦት ሰባት ከዓ ትፈልጥ ኣለካ። ነቲ ናትካ ትሕበነሉ ናትካ ኣለካ፣ ናይቶም ካልኦት ባህሊ ከዓ ስለ ትፈልጥ ክልተ ነገር ኮይንካ ፍሌክሲብል ክትከውን ወይ ከዓ ተዓፃፃፊ ክትከውን የኽእለካ እዩ ይብል። እቲ ኣሉታዊ ጎኑ ከዓ ሕፅር ብዝበለ ማለት እዩ። እቲ ኣሉታዊ ጎኑ ከዓኒ ምናልባት እቶም ቆልዑ እቲኣቶም ነቲ ኣብ ገዝኦም ዝርእይዎ ባህሊ ኣብ ደገ ወፂኦም ከዓ ካልእ ስለ ዝርእዩ ከዓ ይጋራጨዎም። ሕጂ ኣብ ከምዚ ናይ ኣተሓሳስባ ኮንፍሊክት ወይ ከዓ ግጭት ናይ ኣተሓሳስባ ከጋጥሞም ዝኽእል ኮይኑ ይስምዓኒ። ምክንያቱ ንኣብነት ኣብ ገዛኻ ትሪኦ ነገራት ካልእ፣ ኣብ ገዛኻ ትነብሮ ነገራት ካልእ ይኸውን እሞ ኣብ ገዛ ኣብ ደገ ምስ ወፃኻ ከዓኒ ካልእ ይኸውን። ምናልባት ብዙሕ ግዜ ከም ኣብነት ዝጠቕሰልኩም ኣላ ሓንቲ ነገር፣ ምናልባት ኣብዚ ዘይነበሩ ሰባት ክነብሩ ስለ ዝኽእሉ፣ ሓደ ቆልዓ ኣብ ገዝኡ ኖርማሊ ኣዲኡ ምስ በልዐ ባዕላ ኣዲኡ እያ ተልዕሎ ነቲ መኣዲ፣ ነቲ ብያትታት፣ ነቲ ገለመለ። ሕጂ እቲ ቆልዓ ከምኣ እዩ ዝፈልጥ ኣብ ገዝኡ። ኣብ ደገ ምስ ወፀ ሕጂ ኣብቲ ናብ እንዳ ሓደ ዓርኩ እንዳ ስዊዛውያን ማለት እዩ ተዓዲሙ ምስ ከደ በሊዑ እታ ብያቲ ኣብኣ ገዲፍዋ፣ እቶም ቆልዑ ከዓ እቶም ካልኦት ነናቶም ኣብ ክሽነ ኣቐሚጦማ። ሕጂ እታ ስዊዛዊት ሰበይቲ ነታ ብያቲ ምስ ረኣየታ፣ እቲ ቆልዓ ንገዝኡ ከይዱ እዩ ኦልሬዲ፣ ደው ኢላ ፀዊዓ፣ ነታ ኣዲኡ ደው ኢላ ሓንሳብ ባስደድዮ ንወድኺ ኢላታ። ሕጂ ከተልዕላ ቀላል እያ፣ ሓንቲ ብያቲ ልዒልካ ናብ ክሽነ ምባል ሕማቕ ነገር ኣይኮነትን። ግን ንሳ ምእንቲ ክመሃር እቲ ቆልዓ ኢላ ፀዊዓ ንዓዛ ክሽነ ኣልዒልካ ኣብታ ክሽነ ኣብፅሓያ እዛ ብያቲ ኢላቶ። ስለዚ እቲ ቆልዓ ካብኣ ንንዮ ተማሂሩ ማለት እዩ። ሕጂ እዚ ምናልባት ኣብቲ ገዛ ዘይርእዮ ነገር ስለ ዝኾነ ኣብቲ ካልእ ምስ ከደ ከዓ ካልእ ኮይንዎ ማለት እዩ። ሕጂ እዚ በቲ ንኣሽቱ ዝመስል ነገራት ግን ከዓ ፀላዊ ዝኾነ ነገራት እዩ ማለት እዩ። እዚታት ኣሎ በቲ ኣወንታውን ኣሉታውን መልክዑ ብከምዚ ክንሪኦ ንኽእል ኮይኑ ይስምዓኒ። ካብ ሰረብ ናይ ፅቡቅ ናይ ሓቂ ፅቡቅ ሓሳብ ጥቕልል ኣቢልኪ ገሊፅኪ ኩለን ዳርጋ። እስኪ እቶም ካልኦት ከ ምናልባት ካብ ናይ ኣብሰራ ወይ ተመሳሳሊ ወይ ከዓ ካብኡ ተመሳሳሊ ወይ ከዓ ካብኡ ፍልይ ዝበለ ሓሳብ ዘለኩም ፍልልይ ሲ ኣምለሶም ክዛረብ ወይ ንስኻትኩም ትዕዘብዎ ትርእይዎ። ይቕሬታ፣ ኣነ በዚ ኣብ መንጎ ቴሌፎን ገለ ሰብ ከእቱ ገለ ጸኒሐ ኣይ ሰማዕኳን እቲ ሕቶ ኣብ መጀመርያ። ኣብዚ ግሩፕ ክኣቱ ደልየ ሰብ ጸኒሑስ ንዑ ክተሓባበሮ ጸኒሐ ከመይ ጌርካ ክኣቱ ገለ ኦኬ። ሓንቲ ሓፍትና። ኦኬ፣ እንታይ ኢና ኢልና መስለካ ኣምለሶም ሓወይቲ፣ ቆልዑት ሲ ኣብ ክልተ ባህሊ ዝዓብዩ ንቆልዑት ሕጂ ዋላ ንዓበይቲ እንዲ ግን ብቆልዑ ጌርና እስከ ንርኣዮ እንዲና ኢልና። እቲ ኣብ ክልተ ባህሊ ምዕባይ ንኣብነት ሲ ንሕና ካብ ኤርትራ ሒዝናዮ ዝመፃና ባህሊ ኣለና፣ ደቅና ኣለዉ ኣብዚ ዓዲ ከዓ ይዓብዩ ኣለዉ ማለት እዩ። ሕጂ ኣብ ክልተ ባህሊ ምዕባይ ሲ እቲ ኣወንታውን ኣሉታውን ፅልዋ ናቱ ወይ ከዓኒ ብኣሉታዊ ዝፀልዎም ነቶም ቆልዑ ብኣወንታዊ ዝፀልዎም ሲ እንታይ እዩ? ካባኻትኩም ቅድሚ ንሕና ናብቲ ዘዳለናዮ ምቕራብናስ እንታይ ትዕዝብትኹም ኢልና ኢና ሓቲትና። ኦኬ። ደሓን ደሓር ሓሲብካ ክትምልሳ ትኽእል ኢኻ፣ ፀገም የብሉን። እወ እወ፣ ሕጂ ብዓበያ እቲያ ንስኺ ዝበልክያ እቲያ ናትኪ ክሳይ ክሰምዓ ጸኒሐ፣ መወዳእታ ሕትኡ ወዲኡ ናትናኤል ንስኺ ጅምረ ከለኺ እንድየ እቲያ ቴሌፎን ሰቢለ። ብዓበያ እቲያ ንስኺ ዝበልክያ። ካልኣይ ከኣ ኣብቲ ናትና እንድዒ ምስኡ ክትሰማማዕ ይኽእል ድዩ ወላ እንታይ እዩ? ኣብቲ ናይ ናይ ሕብረተሰብና ወይ ካብቲ ናይ ኤርትራውያን ቆለውዕ እቲ ኣሉታዊ ሳይት ዝብሎነ መብዛሕትኡ ቆለውዕ ናይ ኤርትራውያን ምስ ቴሌፎንኒ ምስ ቴሌቪዥንኒ ገለመለን ግዜኦም ይሕልፍዎ። ቆለውዕ ናይዚኦም ዓዲ ክትሪኦም ከለኻ ግን ኣብ ቴሌፎን ኣብ ገለ ተገዳስነት የብሎምኒ። ኣብዚ ኣሎ እቲ ኔጋቲቭ ሳይት ናይ ኤርትራውያን ዝብሎነ ማለት እዩ። ያ፣ ታንክ ዩ ኣምለሶም ሓወይ። ምናልባት እታ ሕቶ ከዓ ንክትቀልኣ ምንያ። ምንያ፣ ሕራይ ምንያ ሓፍተይ። ሰላም ሰላም፣ ከመይ ኣምሲኹም? ይቕሬታ ጥዑም ድምፂ እኳ ኣይህልወንን እዩ። ፀገም የለን። ዘለኹ ከይንቐድመኩም ኢልና ከዓ ኣብዚ ከዓ ብዙሓት ንፉዓት ኣለኹም። የቐኒልና ከዓ ነዚ መደብ ማለት እዩ። እታ ሕቶ ምናልባት ፍልጠት ዘድልያ ትኸውን። ኣነ በታ ንእሽተይ ክፍትን ኢለ እምበር ስለ ዝፈልጥ ኣይኮንኩን። ኣብዚ ዝዓበዩ በቲ ኣወንታዊ ክጅምር፣ ገሊኡ ልምድታት እዩ። ልምድታት እዚ ክጥቀስ ዝፀንሐ ሲ ልምድታት እዩ። ባህሊ ከዓ ክንብሎ ይንኽእል ኢና ማለት እዩ። ኣብ ገገዝኡ ሰብ ነናቱ ባህሊ ልምዲ ስለ ዘለዎ። ባህሊ ግን ንኣብነት ናይ ኤርትራ ባህሊ ኩላህና ንፈልጦ ባህሊ፣ ኩላህና ንገብሮ ባህሊ ማለት እዩ። ኣብዚ ዘሎ ከዓ ናይ ስዊዝ ባህሊ ከዓኒ ባህሎም እዩ፣ ናቶም ባህሊ ማለት እዩ። ሕጂ ኩሎም ዝፈልጥዎ፣ ኩሎም ዝገብርዎ በዓሎም ክኸውን ይኽእል፣ ኣረዳድኦም ብዛዕባ ነገራት ክኸውን ይኽእል ብዙሕ። ሕጂ እቲ ኣወንታዊ ነገሩ ኣብዚ እንድሕር ተወሊዶም ደቅና ኣብዘን ዝዓበዩ፣ ኣብ ክልተ ዝዓበዩ፣ ኣነ ከም ዝመስለኒ ፅቡቕ ናይ ክልቲኡ ወሲዶም ክዓብዩ ይኽእሉ እዮም። እንደገና ከዓ ካልእ ሳልሳይ ባህሊ ክርእዩ ከለዉ ከዓ ቀልጢፎም ይርድእዎ፣ የኽብርዎ፣ ይቕበልዎ ከዓ። ንኣብነት ንሕና ከምዚ ተዓፂና ዓይነት ስለ ዝዓበና ኣብቲ ናትና ካልእ ንኽንቅበል ኣዝዩ ይፅግመና ዓበይቲ ኮይንና ምስ መፃና ናብዚ። ደቅና ግን ይኸስብሉ ኮይኑ ይስማዓኒ ኣብዚ ክልተ ስለ ዝዓብዩ ዘለዉ ማለት እዩ። ብዙሕ መኽሰብሲ ኣለዎ ክኸውን ይኽእል እዩ ኢለ ይሓስብ ማለት እዩ። እቲ ከየንውሖ እታ ኣወንታዊ ክኸውን ዝኽእል ከዓ ብፍላይ ንኣሽቱ ከለዉ ብዙሕ ሕቶታት ኣለዎም። ብዙሕ ሕቶ ኣለዉ ክትምልሶ ዘይትኽእል ንስኻ፣ ብዙሕ ሕቶታት መፃካ እዩ። በዓላት ኣበየናይ ክነብዕል፣ እንታይ ኢና ክንገብር፣ እዚ ኸ ስለምንታይ ይብሉኻ እዮም። ምስ ዓበዩ ከዓ ብንእስነት ክበፅሑ ከለዉ ከዓኒ እቲ ቅልውላው መንነት ዝበሃል ክመፅእ ከሎ ከዓ ምርጫ ስለ ዝበዝሖም ግዲ ኮይኑ እንታይ ይመርፁ ዝጠፍኦም ኮይኑ ይስማዓኒ። ሕጂ ይበዝሕ መስለኒ እሞ ኣብኡ ብዙሕ ዝደናገሩ ኮይኑ ይስማዓኒ ማለት እዩ። ሕጂ ኣብ ኤርትራ ጥራሕ እንድሕር ዓብዩ ሓደ ቆልዓስ ካልእ ዓይነት ባህሊ ከየምፅእ ኣይትፈርሖን ኢኻ። ኣብዚ እንድሕር ዓብዩ ግን ብዙሕ ባህልታት ስለ ዘሎ ኣበየናይ ባህሊ እዩ ክኣቱ ኣይትፈልጥን ኢኻ። ናቱ ባህሊ ከየጥፍእ ከዓ ትፈርሕ ማለት እዩ። ሕጂ እቲ ሱሩ ዓቂቡ እቲ ቆልዓ ናቱ ፈሊጡ ፅቡቕ ዝበልዎ ናይ ካልእ ባህሊ ክወስድ ኢኻ ትደሊ እሞ ከምኡ ንክኸውን ከዓ ብዙሕ ፃዕሪ የድልዮ ማለት እዩ። የቐኒየለይ ኣንዊሐያ፣ ይቕሬታ። Thank you. No, no, ኣየንዋሕካያን ምኒ ሓፍተይ፣ ንፅርቲ ፅብቕቲ ሓሳብ ኢኺ ሂብኪ፣ የቐኒየልና። ግን ከምቲ ዝበልክዮ ኣብዚ ሕጂ ክንሓትት ከለና ኩሉ ግዜ እቲ ሓደ ስለ ዝፈልጥ እቲ ሓደ ስለ ዘይፈልጥ ዘይኮነ ንሓድሕድና ሓሳብ ንሓሳብ ክንወሃሃብ ክንመላላእ ስለ ዝኾነ thank you ስለቲ ሓሳብኪ ማለት እዩ። ብልቢ ነመስግን። ካልእ ተወሳኺ ሓሳብ ዘለዎ ኣሎ? ኦኬ፣ ሶ ቀፅሉ ናቱ። ምናልባት ባህሊ ክንብል ከለና ሲ ከምዚ ገፊሕ ኣርእስቲ ስለ ዝኾነ ማሲ ሓደ ግዜ እውን ኣባና ቁሩብ ባህልን እቲ ልምድታትን ሓደ ግዜ ይጋራጮ እዩ። ኣይናይቲ ባህሊ ኣይናይቲ ልምድታት ምናልባት ሕጂ እቲ ባህሊ ዓባይ ኣርእስቲ እያ ማሲ ኣብኡ ኣቲና እውን ብዙሕ ፍልጦ እውን ክህልወና ይኽእል። ግን ከም ዝበልናዮ እቲ ኣወንታን እቲ ኣሉታን ከም ዝረኣዩ ማሲ ንሕና ተሰዲድና መፂና ሲ ሒዝናዮ ዝመፃና ባህልን ሒዝና ዝመፃና ልምድታት ኣሎ። እዚ ድማ ኣብ ክንኣቱ ከለና ሲ ኣብ ገገሊኡ ክሕግዘና ይኽእል እዩ። ናይ ብሓቂ ይሕግዘና እዩ ከዓ፣ ኣብ ገገሊኡ ከዓ ክጎድኣና ይኽእል። ንኣብነት እቲ ልምድታት ኣብዚ ዓዲ ብካልእ ኣተረጉማ ወይ ብካልእ ኣካይዳ ስለ ዝኸዱ ማለት እዩ። ስለዚ ክልቲኡ ከም ዝበልናዮ ሲ ኣወንታን ኣሉታን ኣለዎ እዚ ኩሉ ፅናሕና። ግን ከምታ ሕጂ ኣብታ ኣብሰራ ዝበለታ ምናልባት ኣነ እውን ክውስኸላ ዝደሊ ሲ ንኣብነት ክልተ ቋንቋ ዝፈልጥ ሰብ ሲ ከም ክልተ ሰብ ይበሃል። ንኣብነት ሕጂ እዚ እንታይ ማለት፣ ሕጂ ሲ ክልተ ቋንቋ እንድሕር ትዛረብ ኣለካ ሲ ምስ ክልተ ሰባት ብዝተፈላለየ ቋንቋ ክትረዳዳእ ስለ ትኽእል ሲ ከም ክልተ ሰብ፣ ሰለስተ ቋንቋ ዝኽእልካ ከምኡ ኣረኣእያ እንድሕር ኣሎ ኮይኑ ሲ ንሕና ከዓ ክልተ ባህሊ ሒዝና እንተለና ኮይና ሲ ብዙሕ ግዜ ሲ ፍሌክሲብል ኢና ማለት እዩ። ኣብ ከምዚ እዋን ኣብ ገሊኡ እዋን ሲ ንሕና ሒዝና ዝመፅና ነገራት ኣብዚ ዓዲ ክኸብዶም ይኽእል ይኸውን። ንሕና ግን ዝሓዝናዮ ልምድን ዝሓዝናዮ ድሕረ ባይታን ኣብዚ ክሕግዘና ይኽእል። ስለዚ ኣነ ዝዓበየ ኣወንታ ኮይኑ ይረኣየኒ፣ ምክንያቱ ክልተ ምርጫ ኣለና ማለት እዩ። እቲ ኣብዚ ዘሎ ግን ምናልባት ሓደ ክፈልጥ ይኽእሉ፣ ስለዚ ብኣይ ብታ ዝፈልጣ እዩ ዝኸይድ። ግን ኣብዚ መፀና ግን ሓደ ግዜ ግን ምግርጫዋት ግን ከዓ ክመፅእ ከዓ ይኽእል እዩ፣ ከምቲ ዝበልናዮ ማለት ናይ ክልተ ባህሊ ምግርጫዋት። ኦኬ፣ ፌቡ ክበኪ ዕድል። ኦኬ፣ ታንክ ዩ። እዚ ሕጂ ክትብልዎ ዝፀናሕኩም እሱ እዩ እቲ ሕጂ ፕሬዘንት ንገብሮ። ኩሉ ግዜ ዋላ ትምህርቲ ከመይ ጌርካ ትምህር ክትመሃር ከለኻ ሲ እንተተኻኢሉ ኣብ መጀመርታስ ነቲ ሰብ ናቱ ኢንተረስት ረኣይ፣ እንታይ ይፈልጡ እንታይ ኣይፈልጡን ረኣይ እዩ ዝበሃል። ሶ ከምኡ ዋላ ድሕሪ ሕጂ እውን ከምዚ ክንፍትን ኢና። ኣጆኹም ተሳተፉ ኢኹም። ናትኩም ርእይቶ፣ ናትኩም ትፈልጥዎ ወይ ትሓስብዎ ንክትዛረቡ ነፃ ኩኑ። ኣብዚ ከምዚ ናይ ትሬኒንግ ቦታ ጌርኩም ውሰድዎ። ሓደ ካብቲ ኢንትግሬሽን እዩ። ኦኬ። ናው ሕጂ ቆልዑ ኣብ ዝተፈላለዩ ባህሊ ምዕባይ እንዲና ኢልናዮ። ሕጂ ከምቲ ክብልዎ ዝፀንሑ ቆልዑ ኣብ ክልተ ዓለም ይነብሩ ማለት እዩ። እታ ዓለም ዋላ እኳ ዓለም ዓለም እንተዘይኮነት ግን ክልተ ዝተፈላለየ ኣተሓሳስባ ዘለዎ፣ ዝተፈላለየ ኣተሓሳስባ ኢኻ ክትብሎ ትኽእል ብትግርኛ። Wertvorstellungen ዝበሃል ኣሎ። ንኣብነት Wert Familie ist wichtig, Familie ist nicht so wichtig, oder? እዚ ክልተ ዓይነት Wert እዩ። ከምዚ ዋጋ ክትብሎ ይትኽእል ኢኻ፣ ግን ኣተሓሳስባ ሜንታሊቲ ወይ መትከል ወይ ገለ ክበሃል ይከኣል። ሕጂ ኣብ ክልተ ዓይነት ዓለም ከምኡ ዓይነት እዚታት ዝተሓሓዘ ዓለም ይነብሩ ማለት እዩ ቆልዑ። ኣብ ክልተ ዓይነት ባህሊ ዝዓብዩ፣ ከም ንኣብነት ኤርትራውያን ጥራይ ኣይኮኑን፣ ዝኾነ ወፃእተኛ፣ ዋላ ወፃእተኛ ኣብ ዓድና መፅዮም ማለት እዩ። እንዳን እቲ ካልእ እንታይ እዩ? ከምዚ ምንያ ክትብሎ ዝፀንሐት ናይ መንነት ቅልውላው ክህልዎም ይኽእል። ምክንያቱ ዝተፈላለየ ተራን ትፅቢታት ናይ ሕብረተሰብ ኣለዎም። እቲ ናቶም ሕብረተሰብ ምናልባት ካብኦም ሓደ ሓደ ነገራት ትፅበ ኸውን። እቲ ትምህርቲ ዝኸድሉ ድዩ ዝሰርሕሉ ቦታ ከዓኒ ካልእ ትፅቢት ይህልዎ ማለት እዩ። ሕጂ ኣብዚ ክልተ ትፅቢት ኣለዎ ማለት ንክልቲኡ ከማልኡ ሲ ይፍትኑ ማለት እዩ። ብዛዕባ እዚ ናይ መንነት ቅልውላው ክንዛረበሉ ኢና። ምንያ ገሊፃቶ ብጣዕሚ ኣገዳሲ ዓቢ ኣርእስቲ እዩ። Und dann እዚ ክብለኩም ፀናሕኩ ዝተፈላለዩ መትከላት ኢለዮ፣ ግን ሓግዙ ንስኻትኩም። Werte ከምዚ መርገፅ ወይ መትከል ወይ ኣተሓሳስባ በብዓይነቱ ይርእዩ ማለት እዩ። ክብርታት ድዩ ዝበሃል? ክብርታት፣ genau, Wert, genau። እታ ቃል ኣይፈለጥኳን። ክብርታት። ኦኬ፣ ሱፐር። ያ፣ ሕጂ ከምኡ ዝተፈላለዩ ዓይነት ክብርታት ይርእዩ ማለት እዩ፣ ኣብ ገዛን ኣብ ደገን። ኦኬ፣ ሕጂ እንታይ መስለኩም፣ እቲ ክብርታት እዚ ሕማቕ እዚ ፅቡቕ ኩሉ ግዜ ክትብሎ ኣይትኽእልን ኢኻ። ሓደ ሓደ ነገራት ሕማቕ ክትብሎ ትኽእል ኣሎ፣ ፅቡቕ ክትብሎ ትኽእል ኣሎ። ግን ሓደ ሓደ ነገራት ኒውትራል ዝኾነ ኣሎ። ኣይ ሕማቕ ኣይ ፅቡቕ፣ ንዓኻ እንተጌርካዮ ፅቡቕ፣ እንተዘይጌርካዮ ከዓ ዋላ ሓንቲ ዘይጎድኣካ፣ ዋላ እንተጌርካዮ ዘይጎድኣካ፣ ገዲፍካዮ ከዓ ዘይጎድኣካ፣ ከምኡ ነገር ከማን ኣሎ። ሕጂ እዚ ምስቲ ናይ መንነት ቅልውላው ወይ መንነት ንምፍላጥ ዝመፅእ ነገር እዩ። ምክንያቱ እንታይ ዓይነት ክብርታት እየ ኣነ ክከታተል ዝደሊ ኢልካ ዋላ ከም ዓቢ ትሓስብ ኢኻ። እዚ ንኣብነት ጠላይን ኣለዉ። ሕጂ ንኣብነት ብዙሓት መሓዙተይ ጠላይን ኣለዉ። ስድራኦም ቀደም ዝመፁ እዮም ኣብዚ ክነብሩ። ሕጂ ገለገሊኦም ተመሊሶም እዮም ዓዶም ጥሮታ ምስ ወፁ ድዮም ገለ፣ ገለገሊኦም ግን ክምለሱ ዘይክእሉ፣ ተመሊስናስ ኣብኡ ክንነብር ኣይንኽእልን ኢና ኢሎም ተመሊሶም፣ እንደገና ንስዊዘርላንድ ተመሊሶም። ንምንታይ እዩ? ምክንያቱ እቲ ናቶም ኣተሓሳስባ ናቶም ኣረኣእያስ ተቐይሩ፣ ብዙሕ ዓመታት ኣብዚ ዓዲ ስለ ዝተቐመጡ። ዋላ ደቆም ከማን ዕረፍቲ ክኸዱ ገለ ይፈትዉ እዮም ኣብኡ፣ ባህሎም ይፈትዉ እዮም፣ ግን ናብኡ ንክነብሩ ንክቕመጡ ይብርትዖም፣ ይኸብዶም። ምክንያቱ ምስቲ ኣብኡ ዘሎ መንታሊቲ ክብርታት ዲና ክንብሎ ፀኒሕና ወይ ኣተሓሳስባ ክወሃዱ ስለ ዘይክእሉ ካልእ ለሚዶም ኮይኖም ኣብዚ ዓዲ። ስለዚ እዚ እንታይ ማለት እዩ? ንዓበይቲ ከማን ከምኡ ዝኾነሲ ንቆልዑ ሕሰብዎ፣ ከመይ የስምዖም፣ ከመይ ይኸውን? ዳን ቆልዑ ከዓኒ ኩሉ ግዜ ታይል ወይ ክፋል እዩ ዝበሃል መስለኒ ምሽ፣ ናይ ክልቲኡ ሕብረተሰብ ወይ ባህሊ ክኾኑ እዮም ዝደልዩ። ካብቲ ክንፀሉ ኣይደልዩ፣ ካብቲ ክንፀሉ ኣይደልዩ። ሕጂ ከምኡ ንኸይኮኑ ስድራ እንታይ ክገብሩ ኣሎ? እንታይ ይመስለኩም? ወይስ፣ እወ፣ እዚኣ ሕቶ ምናልባት፣ ከምኡ ምእንቲ ክፋል ናይዚ ባህልን ናይቲ ባህልን ንክስምዖም፣ ስድራ እንታይ ክገብሩ የብሎምን ወይ እንታይ ክገብሩ ኣለዎም? እንታይ ይመስለኩም? ንዓኻትኩም ክገድፈልኩም እዛ ሕቶ። ንክሕግዝዎም ማለት እዩ። ያ፣ ኣነ ብናተይ ርእይቶ፣ ከምዚ ናትና ባህሊ ፅቡቅ እዩ፣ ናይዚኦም ባህሊ ሕማቅ እዩ፣ ናይዚኦም ባህሊ ፅቡቅ እዩ፣ ናትና ባህሊ ሕማቅ እዩ ኢልካ ዘይኮንካ ክትነግሮም ዘለካ፣ እቲ ናትና ባህሊ ንሕበነሉ፣ ንኮርዓሉ ፅቡቅ ባህሊ ምኳኑ፣ እቲ ዘድልየና ካብኡ ክንወስድ ከም ዝኾንና፣ እቲ ኣብዚ ዓዲ ዘሎ ባህሊ ከዓኒ ባህሎም እዩ፣ ፅቡቅ እዩ፣ ንሕና ከዓ ካብኡ ዘድልየና ነገር ክንወስድ ከም ዝኾንና፣ ንክልቲኡ፣ ነቲ ሓደ እንዳኽፋእካ ነቲ ሓደ እንዳፀበቅካ እንድሕር ኮይኑ እቶም ቆልዑ ይቕርቀሩ እዮም። ነየናይ ከም ዝወስዱ እውን ኣይፈልጡን። ምክንያቱ ናትና ባህሊ ጥራሕ እዩ ፅቡቅ እንድሕር ኢልካዮም ኣብ ደገ ናይዚ ዓዲ ዝርእይዎ ፅቡቅ ባህልታት ከ ኣሎ። ወይ ከዓኒ ናትና ባህሊ ሕማቅ እዩ እንድሕር ኢልካዮም ከዓኒ ነቲ ናትካ እውን ክብሪ ኣይትህቦን ኣለካ። ስለዚ እቶም ቆልዑ ብመንነቶም ንክኮርዑ ኣይትሕግዞምን ኣለካ ማለት እዩ። ሕጂ ኣነ እንታይ ይብል፣ ክልቲኡ ባህሊ፣ ንክልቲኡ ነቲ ናቶም ከየጥፍኡ ጠቕሊሎም ናብዚ ናይዚ ዓዲ ባህሊ ከይኣተዉ ወይ ከዓኒ ነቲ ናትና ጥራሕ ባህሊ ኢና ንገብር ኢሎም ከይተነፀሉ ካብቲ ናይዚ ዓዲ ባህሊ ከዓ ክኸዱ ምእንቲ ክንሕግዞም ኣለና ይብል ኣነ። ሱፐር። ያ። ካልእ ሰብ ኣለዎ ርእይቶ? ኦኬ። እወ፣ እዚ ክትብሎ ዝፀንሐት ኣብ ስራ እዩ። ነቲ ባህሊ ክተወዳድሮ የብልካን። እዚ ፅቡቅ፣ እዚ ሕማቅ። ካልእ ከዓኒ እንታይ ኣሎ? ነቶም ቆልዑ ኣብ መንጎ፣ ካብ እዚ ባህሊ ወይ እዚ ባህሊ ክመርፁ ሲ ክትግድዶም የብልካን ወይ ፀቕጢ ክትገብረሎም የብልካን። ክመርፁ የብሎምን። ኣብ ብሓደ ዓይነት ካልቸር ዝኸይድ ሰብ የለን ወፃእተኛ ኮይኑ። ኣብ ሽንኳይ ዶ ወፃእተኛ ኮይኑ ሲ ዋላ ኣብ ዓድና ከማን ኩሉ ሰብ ሓደ ዓይነት ኣረኣእያ ኣለዎ ማለት ኣይኮነን። ኣብ ገዛ ናብ ገዛ ኣፈላለ እዩ። ኣረኣእያ፣ ሃይማኖት ይፈላለ፣ እቲ ትቕመጠሉ ቦታ ይፈላለ፣ ከባቢኻ ይፈላለ። ስለዚ ሓደ ዓይነት ርእይቶ ንክመርፁ በቲኣ ጥራይ ክኸዱ ፃዕጢ ክትገብረሎም የብልካን። ሓደ ሓደ ግዜ ከይፈለጥካ ኢኻ እቲ ፀቕጢ ትገብረሎም። ዋላ እኳ ካብ ኣፍካ ኣውፂእኻ ምረፅ ሕጂ እዚኣ ዶ እዚኣ ዋላ ከይበልካሲ በቲ ናትካ ትፅቢት ካብቲ መንእሰይ ወይ ቆልዓ ትፅበዮ ወይ ካብቲ ትዛረቦ ካብቲ ኣተሓሳስባኻ እቲ ቆልዓ ፀቕጢ ክገብር ይኽእል እዩ። ተፅዕኖ ይኾኖ ማለት እዩ። ናይ ግድን ተዛሪብካዮ ማለት ኣይኮነን። ዋላ ኣብዚ ዓዲ ኮፍ የብየ ሕጂ እቲ ኦልድ ጀነሬሽን ዝነበሮ ኣተሓሳስባ ባህሊ ዝነበረን እዞም ሕጂ ዘለውን ኣተሓሳስብኦምን ባህሎምን በበይኑ እዩ። ምክንያቱ ምስቶም ዓበይቲ ናይ ቀደም ከተዕልል ከለኻን ምስዞም ናይ ሎሚ ዘለዉ ከተዕልል ከለኻን ኣይራኸብን እዩ። ግን እንዳተቀየረ እንዳተቀየረ እቲ ሓድሽ ጀነሬሽን ናቱ ዝተፈላለየ ዓይነት ባህልታት ነቲ ከምቲ ንብሎ ኩሉ ግዜ እቲ ንዓና ዘርብሓና ባህሊ ኣየናይ እዩ ኢሎም ካብቲ ናይ ቀደም ዝፀንሐ ባህሊ ዘገድሶም ጥራሕ እንዳወሰዱ ነቲ ድሑር ዝኾነ ባህሊ ወይ ከዓ ኣተሓሳስባ እንዳገደፉ እዮም ዝመፁ። ከምቲ ዝበልክዮስ ብሓደ እዩ ዝኸይድ፣ ኩሉ ኣብ ሓደ ሕብረተሰብ ክበሃልሲ ኣይከኣልን እዩ ኢለ ንዓኺ ንምድጋፍ እየ። Genau። ሕጂ ንክፋል ናይ ክልቲኡ ሕብረተሰብ ክኾኑ እንድሕር ኮይኖም እስኻ ከዓኒ ስጋብ ዝተወሰነ ደረጃስ ነፃ ክትገድፎም ኣለካ። ባዕሎም ንክመርፁ፣ ባዕሎም ተመክሮ ንክገብሩ። ምክንያቱ ሓደ ሓደ ነገራት ንሕና ባህሊ ንብሎ ባህሊ ይኮነን። ንኣብነት ድራግ ምውሳድ ወይ ሽጋራ ምስታይሲ ባህሊ ይኮነን። ጠባይ እዩ፣ ልምድታት እዩ እምበሪ ባህሊ ናይዚ ዓዲ ይኮነን። ናይ ዝኾነ ሃገር ባህሊ ኣይመስለንን። ስለዚ ክንፈላለዮ ክንክእል ኣለና። ግን ንኣብነት ባህሊ እንታይ ክንብሎ፣ ከም ንኣብነት ሕጂ እቲ ኩሉ ንፈልጦ ኢና። ንኣብነት ኣብ ሰዓትካ ምብፃእ ገለመለ ባህሊ ወይ ስርዓት ናይ ስዊዘርላንድ እዩ። ማዕርነት፣ ቅድሚ ሕጂ ተማሂርናዮ ነርና። ማዕርነት ኣብ መንጎ ጓልን ወድን ማዕርነት ኣሎ እንድሕር ንብል ኮይና፣ ነቶም ቆልዑሲ እዚ እንድሕር ዝፈልጡ ኮይኖም፣ እሳቶም ነዚ ፈሊጦምሲ ንዕኡ ናፃ ክንህቦም ኣለና። እቲ ናትና ባህሊ ከዓኒ ንምህሮም ማለት እዩ። So ክልቲኡ እንዳምሃርካ ግን ፀቕጢ ከይገበርካ፣ እዚ ምረፅ ከይበልካ፣ በዚ ጥራይ ኢኻ ትኸይድ ከይበልካ ማለት እዩ። እንተ ደኣ ነፃ ኮይኖም ቆልዑ ከዓኒ ናይ ብሓቂ ይቐለሎም and ንክውስኑ ከማን ወይ ክውስኑ ጥራይ ዘይኮነሲ ነፃ ኮይኖም ኣብዚ እዋን እዚ ሞር ንኣብነት ዝያዳ ናይ ባህሊ ናይ ኤርትራ ይጥቀሙ፣ ኣብዚ እዋን እዚ ከዓኒ ዝያዳ ባህሊ ናይ ስዊዝ ይጥቀሙ ማለት እዩ። ኣነ ብነፍሰይ ከምኡ እየ ዝገብር ማለት እዩ። ኣብቲ ዝጥዕመኒ ወይ ዝመስለኒ ከምዚ ኣብቲ ያ ሲትዋቲቭ ይበሃል፣ ካብ ሲትዌሽን ናብ ሲትዌሽን ዝተፈላለየ። እዚ ንክገብሩ ናፅነት ክትህቦም ኣለካ ወይ ክትምህሮም ኣለካ፣ ከየወዳደርካ እዚ ሕማቕ እዩ፣ እዚ ፅቡቕ እዩ ከበልካ። እቲ ካልእ ከዓ ክፋል ናይ ክልቲኡ ሕብረተሰብ ክኾኑ እንድሕር ኮይኖም ከዓኒ እስኻ ንቆልዑ ክተረድኦም ኣለካ። እቲ ክልተ ባህሊ ምፍላጦም ንዕኦም ሃብቲ ምዃኑ፣ ሃብቲ እዩ። ሕጂ ከም ሃብቲ ገይሮም ክርእይዎ ኣለዎ እምበሪ ንሕና ፍሉያት ኢና፣ ንሕና ምስ ዓዲ ኮነን ገለ ኢሎም ክሓስቡ የብሎምን። እቶም ካልኦት ዘይብሎም ኣነ ክልተ ባህሊ ኣለኒ፣ ክልተ ባህሊ ይፈልጥ፣ ክልተ ስርዓት ይፈልጥ፣ ክልተ ቋንቋ ይፈልጥ ኢሎምሲ ንክኾርዑ ክነተባብዖም ኣለና። ከምኡ እንድሕር ኮይኑ ናይ ክልቲኡ ሕብረተሰብ ንክኾኑ ይኽእሉ ወይ ነተባብዖም፣ ንሕግዞም። ኦኬ፣ ሕቶ እንድሕር ኣለኩም ኮይኑ ኣብ መንጎ ክትሓቱ ትኽእሉ ኢኹም። ኦኬ፣ ሶ ግን ከዓኒ እዚ እንዳኾነ ዘሎ ግን ኣብ ክልተ ባህሊ ወይ ኣብ ክልተ ስርዓት ዝዓብዩ ቆልዑ ከዓኒ ሓደ ሓደ ነገራት ንፈልጦ ኣሎ፣ ፀገማት ክህልዎም ይኽእል እዩ። Soll ich weitermachen oder möchtest du, Nathanael, das machen? ኦኬ፣ ናብዚ ቆልዑ ክሳይ ክምላእ ክፍታ ዝበልክያ፣ እዛ ዝበልናያ ክልተ ምውድዳር ዝበሃል ነገራት ሲ ነቶም ቆልዑት ሓደ ከምዚ ድሓን ኣብነት ንበሎ፣ ኣቦና ደንሲ ንውላዶም ንዓዮ ትፈቱ፣ ነቦኻ ትፈቱ፣ ነዲኻ ትፈቱ ተልካዮ ሲ፣ እቲ ቆልዓ ኣብቲ ናቱ ቦታ ኣቲኻ ክትሪኦ ከለኻ ሳዕ ክንዲ ምንታይ ከም ዝጭነቕ ንኣዮ። ምክንያቱ ነቲ ኣቦ እንድሕር መሪፁ እታ ኣደ ክትህሰ ምዃና ወይ ከዓ ክስምዓ ስለ ዝደሊ ወይ ከዓ ነታ ኣደ ተመሪፁ እቲ ኣቦ ከምኡ ስለ ዝደሊ እቲ ቆልዓ ሳዕ ክንዲ ምንታይ ከም ዝቕርቀር ረኣይዎ። ሕጂ ከዓ እዛ ዝበለታ ኣብነት ፌበን እሳ ኣገዳሲት እያ። ምክንያቱ ንሕና ካብቲ ዝዓበናሉን ካብቲ ዝለመድናዮን ካብቲ ኩሉ ማሲ ከምዚ ሓደ ተኽሊ ምስ ክሳዩ ተበቲኽና ወይ ከዓ ተሳጊርና ኢና መፂና ዘለና ኣብዚ ኣቲና። ሕጂ ኣብዚ ንኣቱ ከለና እዚ ማለት ሕጂ ናህና ባህሊ እውን ሕማቕ ዘይብሉ ማለት ኮይኑ ኣይኮነን፣ ወይ ከዓ ሕማቕ ማለት ሲ ዝኾነ ከጋጥም ይኽእል እዩ ኣብቲ ናህና ባህሊ ምስ ዓድና ምስ ኣተና። ግን እቲ ምውድዳር ዝበሃል ዝበልና ሕጂ ኣብቲ ናይ ቆልዓ ርእሲ እንድሕር መፂና ሲ ናህና ባህሊ ይፅቡቕ እንድሕር ኢልካዮ ሲ ናይ ስዊስ ሕማቕ ገይሩ ክወስዶ እዩ ማለት እዩ። ወይ ድማ እንድሕር ነቲ ናትካ ተነኣእሶ ኮንካ እዚ ቆልዓ እዚ ሕጂ ኩሉ ሻዕ ኣብ ርእሱ እንታይ ይመፆ ማለት እዩ። ኣብ ዝኾነ ዓይነት ነገራት ከጋጥም ከሎ ምስ ነገራት ቀልጢፉ ናይ ምውድዳር ባህሪ ጥራይ እዩ ዘለዎ ማለት እዩ። ኣብ ክንዲ ከም ዘለዎ ክቕበሎ ወይ ከም ዘለዎ ኣሚኑ ነፃ ኮይኑ ኣክንዲ ብክፍቲ ልቢ ዝቕበሎ ኣብ ምውልዳር። ሕጂ እዛ ዝብልና ኣብነት እያ። ሕጂ ኣነ ኣብ ገዛ እየ ዝሪኦ ሓደ ግዜ ምሸሎ ሰባት ዋላ ከማንሲ እዚያስ ነቦኣ ትመስል፣ እዚያስ ነዲኣ ትመስል ኳስ ኣብቶም ዓበይቲ ከማን ትሪኦ፣ እቲ ኣብቶም ዓበይቲ ከማን ትሪኦ ወይ እታ ኣደ ደስ ኣይብላን ወይ እቲ ኣቦ ወይ ከዓ እቲ ቆልዓ እንድሕር ኣነስ ነቦ እየ ዝፈቱ ኢልካ ኣደ። ሕጂ ረኣይዎ እቲ ቆልዓ ኣብዚ ዓዲ መፂኡ ሳዕ ክንዲ ምንታይ ከም ዝቕርቀር ንረኣዮ። እሱ ክደሪታ ኣብነት ምክንያቱ እዛ ምውዝዛር ትበሃል ነገር ምክንያቱ ኣብ ዓድኻ ኮንካ ምስቲ ኣብ ከባቢኻ ዘሎ ክስታይ ፍሉይ ኣይኮንካን፣ ክተወዳድረሉ ዝኽእል ባይታ የብልካን። ኣብዚ መፃና ግን ግድን ኢና ክንገብሮ። ስለዚ እዛ ምውዝዳር ብዓባያ ክትህሉ የብላን። ምክንያቱ እዚ ከምኡ ከዓ እቲ ንሕና ንብል ሕብረተሰብ ኢና። ንሕና ብዙሕ ግዜ ሲ ንሕና ኢልና ኢና ንዛረብ ወይ ከዓ ከምዚ ኮሌክቲቭ ኢና እቲ ክስታይ። ኣብዚ ከዓ እቲ ኣነ ወይ ከዓ እቲ ናፅነት ወይ ከዓ እቲ ናቱ ሓደ ሰብ ኣነ ኢሉ ናይ ምውሳን ወይ ከዓ እቲ ኣንነት ኣሎ ንብል ኣብዚ። ሕጂ ኣብ ከምዚ እቶም ቆልዑት ኣብ ገዛ ብንሕና ኢልና ክንዛረብ ንፀንሕ። ሕጂ ንሕና እኮ ከምዚ ኢና። ሕጂ ኤርትራውያን ክንዛረብ ከለና ሲ ንሕና ከምዚ ኢና፣ ንሕና ከምዚ ኢና ክንብል ከለካ እቲ ሓደ ወገን እንታይ እዩ ዘርእየካ ማለት እዩ። ንሕና ከምዚ ኣነ ክትብል ከለካ ኣብ ባህሊ ብናህና ክስታይ ከምዚ ኣንነት ወይ ከዓ እቲ ክስታይ ስለ ዘየርኢ ትምክሕቲ። ምኩል እወ ትምክሕቲ ስለ ዘርኢ ኩሉ ሻዕ ንሕና ኢልና ኢና ንዛረቦ። ነቲ ፅቡቕ ነቲ ሕማቕን ሲ ንሕና ኢልና ኣነ ገይረዮ ኣይትብልኒ ኢኻ። ኣብዛ ዓዲ ክትመፅእ ከለካ በንፃር እዩ፣ ንሕና ኣይትብልኒ ኢኻ። ምክንያቱ እሶም እውን ካስዋ ኣነ ምሳኻ የለኹን ይኽብለካ፣ ምክንያቱ ኣብ ናቱ ናትካ ውሳነ የለን፣ ናይ ነብስኻ ወኪልካ ትዛረብ እዩ ዝብል። ስለዚ እዚ ከምዚ ኣብ ከምዚ ዓይነት ባህሊ ዝለመድና እቶም ቆልዑት ሕጂ ኣብ ገዛ ኩሉ ነገራት ብንሕና እንድሕር ለሚዶም ፀኒሖም ኣብ ቤት ትምህርቲ ኣብ ስራሕ ወይ ኣብ ክሳይ ምስ ከዱ እቲ ቆልዓ ብኸምኡ እዩ ክዛረብ ማለት እዩ። ንሕና ከምዚ ጌርና እዩ ክዛረብ ኣብ ስራሕ ወይ ካብ ትምህርቲ ማለት እዩ። ስለዚ ሕጂ እቲ ግርጭት ዝበልናዮ ዝመፅእ እውን ኣብ ከምዚ እዩ ማለት እዩ። ምክንያቱ እዚ ሕጂ ናይቲ ክልተ ባህሊ ዝበለቶ ሕጂ ፌበን እቲ ኣሉታውን ኣወንታውን ኣሎ ዝበልናዮ ንሱ እዩ። ዋላ ኣብ እታ ዝዓበየት ግን ነቶም ቆልዑት እዚ ነገራት እዚ ብኣወንታ ክነረድኦም እንተኮይኑ ኢና ንሕና እቶም ቆልዑት እዚኦም ናይ ብሓቂ ክንከስበሎምን እቶም ቆልዑት ከዓ እቲ ነገራት ብኣወንታ ተረዲኦሞ ከም መክሰብ ሪኦም ነዚ ኩሉ ሻዕ ኣሃ ኣነ ኮስ ክልተ ኣለኒ። ሕጂ ንኣብነት እቶም ስዊዛውያን ንበሎ ዶች ጥራሕ ዝዛረቡ እንድሕር ኮይኖም ግን እሱ ግን ሲ ትግርኛ ይኽእል ፀኒሑ ወይ ከዓ ካብተን ናህና ትሽዓተ ቋንቋታት ሓደ ክኢሉ ፀኒሑስ መፂኡ ዶች ክመሃር ከሎ ሲ እቲ ቆልዓስ ገና ኣብቲ መባእታ ቤት ትምህርቲ ክኣቱ ከሎ ሲ ብክልተ ቋንቋ ዝዛረብ ምስ ወዲ ዓዱ ተረኪቡ ብትግርኛ ክዛረብ ይጅምር። ኣብቲ ገዛ ክኾን ከሎ ብናይ ኣዲኡ ቋንቋ ዝዛረብ ፀንሕ፣ ኣብ ቤት ትምህርቲ ከሎ ከዓ ብዶች ይዛረብ። ስለዚ እዚ ሕጂ እንታይ እዩ ከየዋደርና ንሕና ሲ ሰሙን ሰለስተ ቋንቋ ክህልዎም ይኽእል እዩ፣ ግን ኩሉ ሻዕ ብኣወንታዊ ነገር ነቶም ቆልዑት ተረዲእናዮም እቶም ቆልዑት ንሓቂ ሃብታማት ምዃኖም ብባህሊ ሃብታማት ምዃኖም እዮም ተረዲእዎም። ነዚ ነገራት እዚ ብትምክሒት ዘይኮነ ብፅቡቅ ተረዲኦሞ ይኸዱ እሞ ኣብቲ ናቶም መዓልታዊ ህይወትን ኣብቲ ክሳዮም ከዓ ዕዉታት ክኾኑ ይኽእሉ ማለት እዩ። ድሕር ተነፅሎታት ሕጂ ንኣብነት ተነፅሎታት ክህሉ ይኽእል እዩ። ሕጂ ንኣብነት እዚኦም ዓዲ ዓሌታውያን እዮም ድሕር ኢልካ ካብ መጀመርያ ድሕር ነቲ ቆልዓ ኣብ ገዛ ዓሊምካዮ ውፅእ ክብል ከሎ ዝኾነ ነገር ድሕር እሱ ብዝደልያ ወይ ከዓ ዝኾነ ነገር ተጋጢሙ እንታይ እዩ ክብል ማለት እዩ ቀልጢፉ እታ ኣብ ርእስኻ ዝደርካሉ ነገር ኣሃ ወዚኦም ዓሌታውያን እዮም ጥራይ ክብል ማለት እዩ። ኣክንዲ መፍትሒ ዝፈጥር ወይ ከዓ ንምንታይ ከምኡ ኢልኩም ኢሉ ኣክንዲ ሓትት ዝፍትን ቀልጢፉ በቲ ዝሃብናዮ በቶም ናይቶም ዓበይቲ ፅልዋ እዩ ዝኸይድ እቶም ቆልዑት። ስለዚ ኩሉ ነገራት ብኣወንታ ጌርካ ክትረድኦም ከለካ ነዞም ቆልዑት ብዝያዳ ክንከስበሎምን ዝያዳ ከዓ ኣብቲ ናቶም ዕቤት ከዓ ናህና ዓብዪ ተራ እዩ ዘለዎ። እቶም ወለዲ ንሕና ኩሉ ሻዕ እቶም ሜስትያት ናይቶም ቆልዑት ኢና። ኦኬ ፌቡ። ኦኬ። ቆልዓ ምንታይ ከም ዝርከቡ ኣበይ ኩነታት እዚ ዋላ ኣብ ናይ NCVI ትምህርታት ንምህሮ እዩ። ንኣብነት ሕጂ ኣብ ክልተ ክስታይ ምዕባይ ከዓኒ ሓደ ካብቲ ኣሉታዊ ነገር ምናልባት ንወለዶም ይትርጉምሎም ወይ ኣብ ዝኾነ ቦታታት የሰንይዎም። እዚ እኳ እንዳተገደፈ እዩ ከይዱ ሓቂ ዘረባ። ግን ሓደ ሓደ ግዜ ከጓንፍ ይኽእል እዩ። እዚ ከዓኒ እንተ ደኣ ዝትርጉምሎም ኮይኖም ምናልባት ንዖም ዘይምልከቶም ነገር ክሰምዑ ይኽእሉ ወይ ካብ ዓቕሞም ንላዕሊ ዝኾነ ነገር ከምዚ ክፃወርዎ ዘይክእሉ ነገር ወይ ኣይንኦርድነን ክገብርዎ ዘይክእሉ ነገር ኣበይ ኢና ሕጂ ነዚ እንታይ እዩ ዝበሃል ንሰርዖ ድዩ ኣይንኦርድነን ንገብሮ ዘይፈልጥዎ ነገር ክሰምዑ ይኽእሉ። ሶ ክኸብዶም ይኽእል ማለት እዩ። ሕጂ ኣብ ዓድና ሲ ቆልዑ ክሰምዕዎ ዘይደልዮም ነገራት ኢልካ ኣብ ቅድሚ ቆልዓ ዘይዝረበሉ ኣሎ። ኣብዚ ዓዲ ከዓ ቆልዓ ኩሉ ነገር ክፈልጥ ኣለዎ ስለ ዝብሉ ከዓኒ ኣብ ቅድሚ እቲ ቆልዓ ዝኾነ ነገር ክዛረቡ ይኽእሉ እዮም። ከምቲ ንሕናሲ ንቆልዑትሲ ቆልዓስ ከይህሰ ኢልካስ ንኣብነትሲ ሓደ ቆልዓስ ኣዲኡ እንድሕር ሓሚማ ወይ ኣቦኡ እንድሕር ሓሚሙስ ሓሚሙ ኣቦ ኢሉ ከይሻቐል ምእንቲ ኢሉ እቲ ሓኪም ኩሉ እቲ ናይ ኣዲኡ ሕማም ናይ ኣቦኡ ሕማም ኣይነግሮን እዩ ነቲ ቆልዓ። ብንእሽትኡ ከሎ ከይህሰ ከይሻቐል ገለ ምሻሎ ብፍላይ ከምዚ ከቢድ ሕማም ገለ እንድሕር ኮይኑስ ንቆልዓ ኣይትነግሮን ኢኻ ማለት ዋላ ከማን ዋላ እቲ ሕብረተሰብ ሲ ዋእ እቲ ቆልዓ ከይሰምዕ ከይጉዳእ ገለ ኢኻ ትብል። ኣብዚ ዓዲ ከዓኒ ኩሉ ነገር ቆልዓ ክፈልጥ ኣለዎ ስለ ዝብሉ ከዓ ዋላ ብንእሽትኡ ከሎ እውን ከምዚ ከምዚ እዩ ከምዚ ከምዚ ኢሎም ክነግርዎ ክእሉ እዮም። ሕጂ ከምዚ ትብልዮ ዘለኺ ሕጂ ኣብኡ ሕጂ እቲ ናይ ባህሊ ፍልልይ ይመፅእ እዩ። ኣብዚ ዓዲ ሕጂ ናቶም ልምዲ ናቶም ኣብዚ ዓዲ ዝኾነ ነገር እዮም ዝነግሩ ንቆልዓ፣ ኣብ ዓድና ከዓ ከምኡ ኣይኮነን። ሕጂ ቆልዓ ከሰኒ እንድሕር ከይዱ ንሶም ቆልዓ ክፈልጦ ኣለዎ እዚ የብሉን ኢሎም ዝፈላልይዎ ነገር የብሎምን። ሕጂ ኣብኡ ይመፅእ ማለት እዩ ኣብዚ ትብልዮ ዘለኺ ነጥቢ። ሓደ ሓደ ነገር ኣሎ ማለት ዋላ ኣብዚ ዓዲ ከማን ቆልዓ ክሰምዖ የብሉን ዝብሉ፣ ግን ከምቲ ትብልዮ ብዙሕ ነገራት ከምዚ ሕማም ገለ እንድሕር ኮይኑ ኣይሓብኡሎምን እዮም ማለት እዩ። ምክንያቱ እቲ ቆልዓስ ሓቂ ክፈልጥ ኣለዎ፣ ንክለምዶ ኣለዎ ወይ ነቲ ኩነታት ምስኡ ስኮፕ ክገብር ኣለዎ ምስቲ ኩነታት ኢሎም ስለ ዝሓስቡ። ሓደ ሓደ ነገራት ኣሎ ቆልዑ ኣብ ዘይብሉ ዝዛረብሉ፣ ኩሉ ኣይኮነን። ግን እወ ካብ ዓድና ዝፈላለዩ ሓቅኺ ኢኺ። ዋላ ኣብዚ ሓደ ሓደ ግዜ ከምዚ ዋላ ኣብ ስራሕና ንብል ኢና ንቆልዑ ሲ በቲ ናይ ቆልዑ ንቆልዑ ክርድኦም ዝኽእል መገዲ ጌርካስ ክትነግሮም ኣለካ ንብል ኢና። ማለት ሓደ ሓደ ወለዲ ከምቲ ትብልዮ ንቆልዑ ከይሃስይዎም ኢሎም ንነዊሕ እዋን ዝኾነ ኩነታት ኣይነግርዎምን ገለቶም። ቆልዑ ግን ገለ ከም ዘሎ ርድኦም ኣሎ፣ ግን ከዓኒ ኣይትነግሮምን ኣለኻ። So they don't know እንታይ oder ሕጂ ካብ ኮንፊውዝ ዝኾኑ እዮም ሽዑ። ኮንፊውዝ ዝኾኑ ገና። ሕጂ እንታይ ይበሃል፣ ካብ ከምኡ ነቶም ቆልዑ በቲ ዕድሚኦም ዘፍቅደሎም መገዲ ጌርካ እቲ ዘድሊ ሓበሬታ እቲ ዕድሞም ክፃወሮ ዝኽእል ዕድመ ክትህቦም ኣለካ እዩ ዝበሃል። ሓቅኺ ኢኺ። ኣብዚ ግን እንታይ እዩ፣ ምናዳ ቀደም እንታይ ይከውን ነይሩ፣ እዚኦም ዋላ ስፓኒሽ ዋላ እዚኦም ደቂ ስፓኛ ደቂ ጥልያን ክነግሩኻ ከለዉ ንኣሽቱ ከለዉ ንስድሮም ይትርጉምሎም ነይሮም። ብዙሓት ከምዚ ሕጂ ዘሎ ተርጓም ተፀዊዖም ገለመለ ብዙሕ ከምኡ ኣይነበረን። ብሶሻል ከዓ ኣይኮኑን መብዛሕትኦም ዝናበሩ ነይሮም። ስለዚ ኣብ ትምህርቲ ድዩ ኣብ ገለ ድዩ እንዳ ሓኪም ገለ ሒዞሞም ከዱ ክትርጉምሎም። ሕጂ ነቶም ቆልዑ ክብድ ብሎም ነይሩ። ሕጂ ሎሚ እንዳተገደፈ እዩ ዝጋድ ግን ከጓንፍ ይኽእል እዩ። እንዳን እቲ ኔክስት ዝኸውን ንብረት ክውሕድ ይኽእል ወይ ስጋብ ኣብዚ ትድልድል ኣብዚ ዓዲ ስጋብ ስራሕ ትጅምር ስጋብ ሂወትካ ዝመዓረረሲ ምናልባት ሓደ ሓደ ነገራት ብቁጠባ ምክንያት ካብቶም ካልኦት ሰባት ዝወሓደ ክህልወካ ክእል እዩ። ስለዚ እቶም ቆልዑ ከዓ ከወዳድሩ ክጅምሩ ይኽእሉ እዮም። So እዚ ኣሎ ሩብተይ እስኻ ሕጂ ኣብኡ ንዕኦም ብዙሕ ግዜ ንዛረበሉ ኢና። ከመይ ጌርካ ንዕኦም ትገልፀሎም ማለት እዩ። ነፃ ኮይንካ ንሕና ሕጂ መፂና ስለ ዘለና ብስደት ኢና መፂና፣ ኣብ ዓድና ተንኸውን ከምዚ ግን ኣብዚ ስለ ዝኾነ ትዕግስቲ የድልየና እዩ። ዓቕምና እዚኣ እያ ኢልካሲ ንቆልዓ ክትገልፀሉ ትኽእል ኢኻ። Und በታ ንእሽተይ ዘላቶ ከማን ከም ዝኾርዕ ክትገብሮ ትኽእል ኢኻ። እንተ ደኣ እስኻ ግን ከምኡ ኢልካ ትሓስብ ኮይንካ ዋላ ከይተዛረብካዮ ነቲ ቆልዓ እቲ ሓሳባትካ ተተሓላልፈሉ ኢኻ። ንሕና ካብ ካልኦት ንትሕት ወይ ወደይ ስለ ዘይገብረሉ ይትሕት እዩ ገለ ኢልካ ትሓስብ ተኮይንካ ዋላ ከይነገርካዮ ኣተሓሳስባኻ በቲ ባህርያትካ እቲ ቆልዓ ይርድኦ እዩ ወይ ከምኡ ዓይነት ኣተሓሳስባ ይገብር እዩ። እንታን ኣብ ዓድና ኖርማሊ እቶም ዝዓበዩ ቆልዑ ነቶም ንኣሽቱ ኣሕዋቶም ኣብ ምዕባይ የተሓጋገዝዎም። ኣብዚ ዓዲ ከዓኒ ቆልዓ ቆልዓ እዩ፣ ወላዲ ወላዲ እዩ ዝበሃል። ኣብ ምዕባይ ቆልዓ ኣብ ምቕፃዕ ቆልዓሲ እቶም ዓበይቲ ተራ የብሎምን እዩ ዝበሃል ኖርማሊ። ስለዚ ኣብኡ ሕጂ ክፈላለ ይኽእል ማለት እዩ። ነቶም ቆልዑ ከምዚ ክልተ ዓለም ክኾኖም ይኽእል እዩ። ኣብ ደገ ካልእ ሰምዑ፣ ኣብ ገዝኦም ከዓኒ ንሓውኻ እስከ ከምዚ ከምዚ ወይ እቲ ንእሽተይ ንዓቢ ሓዉ ከኽብሮ ኣለዎ ገለ ይበሃል። ኣብ ስዊዘርላንድን ንኩሉ ሰብ ኣኽብር እዩ እምበሪ ነቲ ዓቢ ሓውኻ ኣኽብሮ ገለ ኣይበሃልን እዩ ማለት። ስለዚ ኣብኡ ቁርብተይ ክልተ ዓይነት ኣረኣእያ ክህልዎም ይኽእል ማለት እዩ። እንታን እቶም ቆልዑ ናይ ኣድልዎ ተመክሮ ክገብሩ ክእሉ እዮም። ናይ ባህሊ ፍልልይ ኢልናዮ ኢና። ተነፅሎ ኣብ ቤት ትምህርቲ ከምዚ ሕጂ ክብሎ ዝፀንሐ ናትናኤል ከጓንፍ ይኽእል እዩ። ግን እሱ ከማን ካብቲ ናይ ወለዲ ግብረ መልሲ እዩ። እንታይ ኢሎም ምልሱሎም ናትናኤል ነጊሩኩም እዩ ድሮ። ኣብ ሓንጎል ናይ ቆልዓ ዋላ ናትካስ ክተእትዎ የብልካን። ሕጂ ከም ስለ ዝኾና፣ ወፃእተኛ ስለ ዝኾና፣ ፀለምቲ ስለ ዝኾና ገለ ኢልካ ነቲ ቆልዓ እንድሕር ኣሚንካዮ ፅቡቅ ኣይኮነን። ግን ከጓንፍ ዝኽእል ነገር እዩ። ሽዑ እስኻ ነቲ ጉዳይ ክትብድሆ ትፍትን ማለት እዩ። ፌስ ክትገብሮ ምሽ ክትብድሆ በሃል ድዩ? ፅቡቅ ኣለኻ። ምስቲ መምህሩ ኮይንካ ዲኻ ነቲ ቆልዓ ከምኡ ዓይነት ዘረባ ከይተዛረብካ፣ ኖ ብከምዚ ተረዲእዎ ዝኸውን፣ ብከምዚ ኮነ ኢሉ ይኮነን ከምዚ ኢልካ ዝኸውን፣ ወይ ከምዚ ወይ ከዓ ኣይፈለጦን ይኸውን፣ ወይ ከምኡ ጥራሕ ሰሚዑ ይኸውን ገለ ኢልካ ነቲ ቆልዓ ኣብ ኣእምርኡ። ግን እቲ ቆልዓ ንእሽተይ ነጥቢ እንድሕር ኣቐሚጥካሉ ንዓ እንዳደጋገመ ዝኾነት ዋላ ንእሽተይ ዘጋጠመት ነገር ኢሚድየትሊ ናብኡ እዩ ዳይቨርት ዝገብራ፣ ናብ ከምኡ እዩ ዝቕይራ፣ በታ ንስኻ ኣብ ርእሱ ዘትሓዝካዮ። ግን ንስኻ ነቲ ቆልዓ ብዝርድኦ መንገዲ ዕፅው ኣቢልካ ከምኡ ዓይነት ስምዒት ከም ዘይህልዎ ጌርካ ምስቲ መምህሩ ድዩ ወይ ምስታ መምህሩ ተዘራሪብካ ከምኡ የጋጥሞ ኣሎ እሞ ብናትኪ ሲስተም ጌርኪ ነቲ ጉዳይ ክትፈትሕዮ ፈትኒ ኢልካ ምስታ መምህር ትዘራረብ ማለት እዩ። Genau። ወይ ነቲ ቆልዓ ከምትብሎ ዝፀናሕኪ ኣነ ብከምኡ ኣይመስለንን፣ ግን ደሓን ክንዛረበሉ ኢና፣ ምስ መምህር ክዛረብ እየ ኣነ ክሓቶ እየ እስከ ኢልካ ነቲ ቆልዓ ከም ዝሰማዕካዮ ትርድኦ፣ ግን ብኔጋቲቭ ዓይኒ ጥራይ ክሪኦ ከም ዘይብሉ ከዓ ትነግሮ። ክልቲኡ እዩ። እዚታት እዩ እቲ ከጓንፍ ዝኽእል። ያ ነዚ ዝምልከት ዝኾነ ርእይቶ ኣለኩም ወይ ተወሳኺ ትብልዎ ነገር ኣሎ? ሓንሳብ እሞ ከብላ ክቕፅል እየ ድሓር። ያ እዚ ክንብሎ ዝፀናሕና ምናልባት ተመክሮታት ተለኩም ወይ ሕቶታት ተለኩም ብዛዕባ እዚ ክንዘራረበሉ ንኽእል ኢና። ምናልባት ኣብዚኣ እታ ዓንቶ ፌቡ ዝበለታ ክውስኻ ዝደሊ እንታይ እዩ፣ ዋላ ኣብ ስራሕ ዓንቶ ኢላቶ ነይራ ማለት ቆልዑት ክፈልጥዎ ዘይግብኦም ነገራት ኢልና እሞ ኣብ ስራሕ ዘጋጥመና ነገር ኣሎ። እቶም ወለዲ ክፈልጥዎ ማሲ ሓደ ግዜ ቆልዑት ኣብ ዝኾነ ቦታ ኣብ ቤት ፅሕፈት ኣብ ገለ ክፅውዑ ከለዉ ሲ ነቶም ቆልዑት ከዛረብዎም ድሕር ደልዮም ኣብዛ ዓዲ ማለት እዩ የዛረብዎም። ሽዑ ምስቶም ወለዲ ክዛረብዎ ደይ ነገራት እንተለካ ነቶም ቆልዑት ሓንሳብ ውፃእ እሞ ኢሎም ይዛረብዎም። ሕጂ እታ ዝበለታ እንታይ እዩ እቲ ኣባና ኣብ ትፅቢት ኣብቶም ደቅና ንገብሮ ነገራት ሓደ ግዜ ወደይ ትምህርቲ ይኸይድ ኣሎ እሞ ይኽእል እዩ ቋንቋ ኢልና ንወስዶም እሞ ሕጂ ክሰምዕዎ ደይ ደልዮም ወይ ከዓ ካብ ዓቕሞም ላዕሊ ዝኾነ ነገራት ሲ ከይተረዳኣና ሲ ነቶም ቆልዑት ነኽብደሎም ኣለና ወይ ከዓ ፀቕጢ ንገብረሎም ኣለና። ዋላ ኣብ ትምህርቶም ከማን ዓብዪ ሽግረት ክመፅእ ይኽእል እዩ። በቲ ሓደ ወገን ከዓ በቲ ሓደ ወገን በንፃሩ ክሪኦ ከሎ ከዓ እንታይ ኣሎ ሕጂ ንበሎ ኣብዚ ዓዲ ዝኾነ ቆልዓ ምስቲ ዕድሚኡን ምስቲ ክሳይ ዝኸይድ ነገራት ክንገር ኣለዎ ይብሉ። ንኣብነት ሕጂ ኣብቲ ናይ ሓደ ቆልዓ ንበሎ ደቂ ኣንስትዮ ኣብቲ ጉብዝና ዝጅምራሉ እዋን ወይ ደቂ ተባዕትዮ ኣብቲ ክሳይ ዝወፅሉ ኣብ ናይ ንእስነት ኣብ ናይ ዕድመ ክኽእሉ ከለዉ ሲ እቲ ናቶም ሴክሹዋሊቴት ወይ ከዓ ብዛዕባ ናቶም ናይ ፆታዊ ርክባት ዘሎ ነገራት ሲ ንሕና ቆልዑት እዮም ኢልና ሓደ ግዜ ቆልዑት ኢልና ስጋብ ዝኾነ ነገር ባዕሎም ዝፍትንዎ ወይ ከዓ ስጋብ ባዕሎም ዘጋጥሞም ንኣብነት ኣይነማክሮምን ወይ ከዓ ኣይንመክሮምን። ንኣብነት ግን በቲ ሓደ ወገን ከዓ ክትሪኢ ከለካ ዓብዪ ነገር ከዓ ነሰክሞም። ግን እቲ ኣብ ዕድሚኡ ክፈልጥዎ ዝግብኦ ነገራት እንተሃለዉ ከዓ ገገለ ኣርእስቲ ኣሎ ኣብ ዓድና ከምዚ ምሻሎ ደይ ትዛረበሉ ወይ ከዓ ከም ነውሪ ዝውሰድ ኣሎ እሞ እቶም ቆልዑት ሽዑ ኣብቲ ገዛ እንታይ ይፅለዉ ማለት እዮም? ኣብ ገዛ ክፈልጥዎ ዝግብኦም ንኣብነት ሓንቲ ጓል ኣንስተይቲ ወይ ሓንቲ ቆልዓ ካብ ኣዲኣ ክትፈልጦ ዝግባኣ ነገራት እንተዝህሉ ኣብቲ ገዛ ኣብ ግዜኡን ኣብ እዋኑን ኣይሕብራን እሞ ምናልባት እዚ ሕጂ እታ ቆልዓ ከም ዝበልናዮ እቲ በቲ ባህልኻ በቲ ዝነበርካዮ እስኻ በቲ ዝዓበኻዮ መብዛሕትኡ ግዜ እቲ ዝዓበናዮን እቲ ናህና ሕሉፍ ባይታ ነቲ ክሳይና ይፀልዎ እዩ። ኣብ ደቅና ክነዕቢ ከለና ሲ በቲ ንሓ ዝዓበናዮን በቲ ንሓ ዝሓለፍናዮ ኢና ብዙሕ ግዜ ብፍላጥ ኮነ ኣብ ደይፍላጥ ብዙሕ ግዜ ብኡ ኢና ንዕብዮም እቶም ደቅና። ሕጂ ኣብዚ እዋን እዚ ንኣብነት ደይ ንዛረበሉ ኣርእስታት እዚ ክመፅእ ከሎ ነቶም ቆልዑት ኣብዚ እውን ከምኡ ኢና ንፈልዮም። ሕጂ ኣክንዲ ኣብቲ እዋኑን ኣብ ግዜኡን ንነግሮም እቲ ክስታይ ይድንጉዮም እሞ እቶም ቆልዑት ኣብቲ እዋን ክፈልጥዎ ዝግብኦም ነገራት ኣይፈልጥዎን። በዚ ከዓ እቶም ቆልዑት ይህሰዩ ማለት እዩ። በንፃሩ ከዓ ከም ዘለና ማለት እዩ ከቢድ ነገራት ድማ ከቢድ ሓላፍነት ከዓ ንስክሞ ማለት እዩ። ክፈልጥዎ ዘይግብኦምን ክሰምዕዎ ዘይግብኦም ኣብ ግዜኦም ማለት እዩ። ስለዚ እዚ ኤን ክስታይ ኣሎ። ዳሕራይ ከዓ እቲ ናይ ትፅቢት ከም ዝበልናዮ ሕጂ ትፅቢት ኣብ ትፅቢት ክመፅእ ከለና ኣብዛ ዓዲ ሲ ካልእ ትፅቢት ፀንሓና። ሕጂ ንኣብነት ኣብ ዓድና ሲ ናይ ትምህርቲ ስርዓት ድሕሪ ርኢናዮ ሲ ቤት ትምህርቲ ወይ ከዓ መምህር ሲ ከም ወላዲ ጌርና ንወስዶ። ወይ ከዓ ሲ መምህር ሲ እስኻስ ደይ ኣቦኡ ኢኻ፣ ደይ እስኻስ ኣዲኡ ኢኻ ኢልካስ ነቲ መምህር ሲ ኣክንዲ መምህሩ ዝኸውን ሲ እንታይ ትገብሮ ማለት እዩ? ከተረዳእካ ነቲ መምህር ሲ ካብቲ ናቱ ሞያ ኣውፂኻ ሲ ከም ኣላይ ወይ ከዓ ከም ኣብቲ ናቱ ኣብቲ ናይ ምዕባይ ኣብቲ ናቱ ተራ ናይ ወላዲ ዝእትዎ። ሕጂ ኣብዚ ንመፅእ ከለና እቶም ቆልዑ ድማ ልክዕ በንፃሩ እንታይ ንገብር ማለት ሕጂ እቲ ባህሊ ሒዝና ዝመፀና እቶም ቆልዑት ንሰዶም ንቤት ትምህርቲ እሞ መምህር ኩሉ ክገብረሎም ንፅበ። ንኣብነት እዚ ምስ ዝጎድሎም እንታይ ይኾኑ ሕጂ እቶም ማለት እዩ እቶም ወለዲ ከይተረድኦም እንታይ ኮይኖም ፀንሕሎም ማለት እዩ። ኣብቲ ዓዲ ኣብቲ ባህሊ ትፅቢቶም ካልእ ፀንሕ እሞ ወላዲ መምህር ደይኮን ወላዲ እዩ ኢሎም ስለ ዝሓስቡ ኩሉ ነገራት ነቲ ወላዲ ህብዎ እሞ እቲ ወላዲ ከዓ ኣብዚ ዓዲ ከዓ ኩሉ ናቱ ሞያ እዩ ዝገብር። ሓደ መምህር እንተኮይኑ ናይታ መምህርና ሞያ እዩ ዝገብር። ሓኪም እንተኮይኑ ናይታ ሕክምኑ እዩ ዝገብር። ኣብቲ ናይ ወላዲ ቦታ ኣትዩ ክዛረብ ኣይክእልን እዩ። ንሕና ግን ሓደ ግዜ ትፅቢትና ብካልእ ፀንሕ እሞ እቶም ቆልዑ ሽዑ ከንገብሮም ማለት ከምዚ እቲ ካባና ክረኽብዎ ዝግብኦ ነገራት ገዲፍና ሲ ነቶም ቆልዑት ካብ መምሃራኖም ክረኽብዎ ንሓቶም ማለት እዩ። ሕጂ ኣብዚ ከዓ እቲ ናይ ደይ ምርድዳእ ወይ ከዓ እቲ ትፅቢት በበይኑ ፀንሕ እሞ ግርጭት ምስተን ዘለዋ ወሃብቲ ትካላት ወይ ከዓ ሕክምና ድዩ ወይ ከዓ ቤት ትምህርቲ ክገራጮ ይኽእል። እዚአን ሕጂ ብዙሕ ግዜ ብደይ ፍላጥ ንገብሮ ወይ ከዓ ብኡ ስለ ዝዓበና ወይ ከዓ ብኡ ስለ ዝሓለፍና ኢና ንገብሮ ዘለና እምበር ነቶም ቆልዑት ምህሳይ ኣይኮነን። ስለዚ ኣብቲ እዋኑን ኣብቲ ግዜኡን እንታይ ከዓ ንኣብነት ናይ ሶሻል ሰራሕተኛ እንታይ ይሰርሕ፣ መምህር እንታይ ይሰርሕ፣ እዚ እንድሕር ነቶም ቆልዑት ነጊርናዮም ኣፍሊጥናዮም ነቶም ቆልዑት ይቐለሎም ኣሎ ማለት እዩ። ኣብ ቤት ትምህርቲ ክረኽቡ ከለዉ እንታይ እዩ ዝገብር እቲ መምህር፣ እንታይ እዩ ዝገብር እቲ ሓኪም ንክዛረቡ ንክፈልጡን ድማ ዓብዪ ባይታ ንፈጥረሎም ማለት እዩ። እንድሕር ከምዚ ደይፈሊናዮ ግን እቶም ቆልዑት ቁሩብ ክሳብ ክኾኖም ይኽእል ማለት እዩ። ክትሓዋወሶም ይኽእል። እቲ ዝበልናዮ ኣብ ግርጭት ስለ ዘለና ሕጂ እቲ ናይቲ ሞያን እቲ ናይ ወላዲ ተራን ሲ በበይኑ ምዃኑ ክንፈልዮ እንታይ ኢለ እዩ። Thank you ናቱ። ኦኬ፣ ካልእ ሓሳብ ተዘየለ ፌቤ ወዲ እያ እሞ ታስኺ ዘዳለኽያ ድሕሪ እቲ ሕቶን ርእይቶን ዋላ ክንኣቱ ንኽእል ኢና። ሕጂ ኣብቲ ክስታይ ክንሰግር ስድራ ቤት እንታይ ክገብሩ ክእሉ ማለት እዩ። ንደቆም ኣብ ክልተ ባህሊ ፅቡቅ ንክዓብዩ እሳ እንድያ እታ ኣርእስቲ። ክፉት ምዃን ኦፕንነስ ምህላው ማለት እዩ። ግሉፅነት ስድራ ቤት ማለት ነቲ ካልእ ባህሊ ከ እንታይ እዩ፣ እንታይ እዩ ፅቡቁ፣ ንምንታይ እዝን እዝን ይግበር፣ እንታይ እዩ እቲ ምንጩ፣ እንታይ እዩ እቲ ምክንያቱ ኢልካ ኢንተረስት ምርኣይ እሞኒ ግሉፅ ምዃን ማለት ንክትፈልጥ ሲ ፍቃደኛ ምዃን ወይ ድልው ምዃን። ድልው ምዃን። Genau። እሱ ብጣዕሚ ኣገዳሲ እዩ። ነቶም ቆልዑ ብጣዕሚ እዩ ዘቕልለሎም ህይወቶም፣ መዓልታዊ ህይወቶም እንተ ደኣኒ ስድራ ቤት ኦፕን ኮይኖም። ኦኬ። ድሓር ስኒት ስድራ ቤት ከዓ ብጣዕሚ ኣገዳሲ እዩ። ኣብ ስድራ ቤትካ ሲ ሰላም እንድሕር ኣለካ ኮይኑ እንተ ደኣኒ እቲ ምግርጫው ኣሎ እንድዩ፣ ግን ብዝበዝሐ ስኒት እንድሕር ኮይኑ፣ ሰላም እንድሕር ኮይኑ፣ ነቲ ቆልዓ ከማን ፅቡቅ ገይሩ ናብዚ ዓዲ ንክወሃሃድ፣ ኣብ ገዝኡ ፅቡቅ ንክስምዖ፣ ደገ ፅቡቅ ንክስምዖ ይሕግዞ ማለት እዩ። እንተ ደኣ ኣብ ገዛ ግርጭት ኣሎ፣ ገለመለ ምስቲ ባህሊ ዝተሓዋወሰ ሓደ ሓደ ነገራት ይርኢ፣ ደን ያ ክኸብዶ ክእል፣ ኣበይ ከም ዝገብሮ፣ ኣበይ ከም ዝሰርዖ ወይ እንታይ ከም ዝሓስብ ብዛዕባኡ ኣይፈልጥን እቲ ቆልዓ ማለት እዩ። Und dann ስድራ ቤት ከዓ ርእሰ ተኣማንነት ኣብ ነብሶም እንድሕር ገይሮም ማለት እዩ። እሶም ዘይኮኑ ክመስሉ ዘይምድላይ ማለት እዩ። ሕጂ ንቆልዓ ከዓኒ ከም ኣብነት ትኾኖ፣ እቲ ቆልዓ ከዓኒ እሱ ዘይኮነ ክመስል ኣይደልን እዩ። እንተ ደኣኒ ከምኡ ምሂርካዮ ማለት እዩ። ግን ንስኻ ኣብነት ክትኮኖ ኣለካ። ግና እዚኣ ኢልናያ ኢና፣ ፀቕጢ ዘይምግባር ኣብ ህፃናት፣ እቲ ትፅበዮ ካብኦምን እቲ ክውን ነገር ዘሎ ሲ ክተወዳድሮ ክትክእል ኣለካ። ዘይኮነ ነገር ክገብርዎ ዘይክእሉ ነገር ምስቲ ባህሊ ናይ እዚ ዓዲ እየ ዝብል ዘለኹ እንተ ደኣ ካብኦም ተፀቢኻ ንዕኦም ዓብዪ ፀቕጢ እዩ። ምክንያቱ ንሳቶም ንወለዶም ክሐጉሱ ነቲ ሕብረተሰብ ኣብዚ ዘሎ ከዓኒ ክወሃሃዱ ክሐጉሱ እዮም ዝደልዩ። ንኣብነት ኣብ ትምህርቲ ምስ መሓዙቶም ክወሃሃዱ፣ ክፃወቱ፣ ክዘናግዑ፣ ክፍተዉ እዮም ዝደልዩ። ኣብ ገዛ ከዓኒ ስድሮም ክፈትውዎም እዮም ዝደልዩ። ሕጂ እንተ ደኣ ካብኦም ግን ዝኾነ ነገር ተፀቢኻ ንሳቶም ኣብ ደገ ክገብርዎ ዘይክእሉ ወይ ከዓ ክገብርዎ ዘለዎም ኮይኑ ንስኻ ኣይትግበሮ እንድሕር ኢልካዮ ነቲ ቆልዓ የኽብደሉ ኣሎ። እንተ ደኣ እዚ ዘይፈለጥና ድሓር ዋላ ዲስካስ ክንገብረሉ ንኽእል፣ እንታይ እንታይ ክኸውን ይኽእል እዚ ነገራት ብድፉን እየ ሕጂ ዝዛረብ ዘለኹ። ኣብ ገዛ ኩሉ ግዜ ቋንቋ ኣደ ምጥቃም እዚ ኢልዎ እዩ ከማን ቅድም ናትናኤል ኢልናዮ ኢና። እዚኣ ናይ ቅልውላው መንነት ከዓኒ ክትሕግዞም ኣለካ ንቆልዑ። ምክንያቱ ብስነ ፍልጠት እንታይ እዩ ዝበሃል፣ ህፃናት እንድሕር ኮይኖም መንነቶም ኣብነት ስድሮኦም እዮም፣ ኣቦን ኣደን እዮም። ኦኬ፣ ንሕና ንፈልጦ ኢና። ንኣብነት ኣቦን ኣደን ዝበልዎ ንዕኦም ያ እሱ እዩ፣ oder das gilt። እንዳዓበዩ ክኸዱ ከሎ መንእሰያት ክኾኑ ከለዉ ግን ብሓፈሽኡ ዋላ ወፃእተኛ ከይኮኑ ዋላ ስዊዛውያን ዋላ ሕጂ ኣብ ዓድና ኮይንካ ምናልባት እንድዒ ቦታ ኣሎ ድዩ የለን ነዚ ኣይፈልጥን። ኣነ ኣብኡ ኣብ ቲኔጀር ከለኹ ኣብኡ ኣይነበርኩን፣ ግን ብሓፈሽኡ ዋላ ወፃእተኛ ከይኮንካሲ ናይ መንነት ቅልውላው ኣለካ። ምክንያቱ ንክትፈልጥ ነብስኻ፣ ኣነ መን እየ፣ ህይወተይ እንታይ እዩ ክኸውን፣ እንታይ ሞያ እየ ክመሃር፣ ወለደይ ዝብልዎ ሲ ሙሉእ ብሙሉእ ናተይ ሓሳባት ድዩ ወይስ እንታይ እዩ ናተይ ሓሳባት፣ እንታይ እዩ ካብ ወለደይ ዝወሰድክዎ ሓሳባት ኢሎም ሲ መብዛሕትኡ መንእሰያት ሲ ምስ ነብሶም ይመራመሩ እዮም። ወይ ከዓ እንታይ ክብርታት ዲኹም ኢልኩም ቅድም፣ ክብርታት ኢልኩም ምሽ? እንታይ ክብርታት ሕጂ ነፍሲ ወከፍ ሰብ ናቱ ቨርት ኣለዎ ክብርታት። ንኣብነት ሕጂ ንዓይ ምናልባት was soll ich sagen? ሰብ ኣሎ ሕጂ ኩሉ በቃ ባእሲ ዘይፈቱ፣ ሰላምተኛ ጥራይ፣ ብሰላም ክኸይድ እንተ ደኣ ባእሲ ሰሚዑ ዘይብል ኣሎ። ሕጂ ናተይ ክብርታት ወይ ቨርት እንታይ ክኸውን ይኽእል? ሃርሞኒ፣ oder ሃርሞኒ እየ ዝደሊ። ከምዚ እቲ ካልእ ሰብ ከ ኣሎ፣ ዋላ ባእሲ እንተዘይደለየ ግን ባእሲ ስለ ዘሎ ክፍታሕ ክኽእል ኣለዎ። ስለዚ ባእስስ የድሊ እዩ ኢሉ ዝሓስብ ሰብ ኣሎ። ሕጂ ነናትና ቨርት ኣለና። ሰብ ኣሎ ክምርዓው ዝደሊ፣ ክምርዓው ዘይደሊ፣ በብዓይነቱ ክብርታት ኣሎ። ሶ እቶም መንእሰያት ሕጂ ኣብዚ እዋን እዮም ዘለዉ። ናተይ ከ እንታይ እዩ? ናተይ ርእይቶ እንታይ እዩ? ብዙሕ ግዜ ካብ ወለድና ዝወሰድናዮ እዩ ዝመሃሩና፣ ግን ኩልኻትኩም ትሰማምዑ ኣለኹም። ኩሉ 100% ወለድና ዝሓስብዎ ዝበልዎ ኣይኮናን ጌርና፣ oder das ist so፣ ዝተፈላለየ ጌርና ኢና። ስለዚ መንእሰያት እዮም ኮይኖም ከምኡ ገይሮም ዝሓስቡ። ሕጂ ኣብዚ እዋን ወለዲ እሱ ጥራይ ዘይኮነሲ ናይ ባህሊ ከዓ ፍልልይ ስለ ዘሎ፣ ከም ዘሎ ፈሊጦም ተወሳኺ ነቶም መንእሰያት ክርድእዎም እሞኒ ክሕግዝዎም፣ ከሰንይዎም እዮም ዘለዎም። ዋላ ብንኣሽኦም ከለዉ ኮፍ ቤቶም ቆልዑ ሕጂ ከም ዝበልክዮ ብንኣሽኦም ከለዉ ኣነ ናይ ንኣሹ ዘረባ ክዛረቡካ ከለዉ ኣነ ጓል ዓደይ እየ ዝምርዖ፣ ኣነ ወዲ ዓደይ እየ ዝምርዖ፣ ኤርትራዊ ጥራሕ እየ ክምርዖ ዝደሊ ገለ እንዳበሉ ምሽ ይዓብዩ። ደሓር ምስ ጎበዙ ገለ ከዓ ንዓይ ንምንታይ ኤርትራዊ ገለ ዝብል፣ ኣነ ጥራሕ ንዓይ ዝፈትዋ ትኹን እምበር ኣነ ንዓይ ደስ ትብለኒ እንድሕር ረኺበ ንዓይ ደስ ትብለኒ እየ ዝምርዖ፣ ዋይ ግድን ኤርትራዊ ክትከውን ኣለዋ ወይ ግድን ወዲ ዓደይ ክኸውን ኣለዎ ኢለ ይሓስብ ናብ ዝብል ኣተሓሳስባ ይኸዱ። Genau, ja። ሕጂ እዚ ናቶም ኣተሓሳስባ ማለት እዩ። So፣ ከምኡ እዩ። So፣ ኣደይ ከማን ትብለና ነይራ። I mean፣ ንባባ ምስ ተፋለጠቶ ሲ ብዙሕ ሰባት እዮም ብፋሚሊ ማለት እዩ። ዋ፣ ባዕላ ተምፅእ ጓል ርኢና ዘይንፈልጥ ገለመለ ኢሎም ንዓባየይ ሲ ብጣዕሚ ተፃሪሮማ። ሕጂ ማማ ትብለና ርኢኽን ጀነሬሽን፣ ኔክስት ጀነሬሽን ስለ ዝኾነ ኣነ ባዕለይ ኣምፅአዮ፣ ሰብኣየይ ኣደይ ተቐቢላቶ፣ እቲ ፋሚሊ ግን ክስታይ ኮይኑ። ሕጂ ደቀይ ከዓኒ እንደገና ከም ካልእ ኦደር። ስለዚ ሲ እሱ እያ ትብለና ነይራ። ይልወጥ እዩ እቲ ጀነሬሽን እንዳተለወጠት ሓሳባት እንዳተለወጠ እዩ። ባህልታት ዘይምውዳር ኢልናዮ ኢና ቅድም። እታ መወዳእታ ክብላ ዝደሊ ከዓኒ ካብ ኩሉ ካብ ኩሉ ካብ ኩሉ ንቆልዑ ትጠቕሞም ግዜ ምሃብ እያ። ኣብዚኣ ብጣዕሚ እየ ክትኩር ዝደሊ። ብዝተኻእለ መጠን ብዙሕ ግዜ ምስ ደቅና ነሕልፍ። ፅቡቕ ዝኾነ ግዜ ማለት ምፅዋት ገለ ጥራይ ዘይኮነሲ ምስኦም ዲኻ ወፂኻ ትዘናጋዕ፣ ምስኦም ዲኻ ተዕልል፣ ምስኦም ኮንካ ዲኻ ቲቪ ትርኢ፣ ምስኦም ኮንካ ዋትኤቨር እቲ ንዓኻ ደስ ዝብለካ፣ ብሽክለታ ትዝውር ተኮይንካ ብሽክለታ ትዝውር፣ ምሕምባስ ትኸይድ ገለ ግዜ ክትሕልፍ ኣለካ ምስ ደቅኻ። ምክንያቱ እቲ ካብ ኩሉ ዝዝክርዎ ቆልዑ፣ ኣነ ብናተይ ተመክሮ ዋላ ቆልዑ ተዘይብለይ ግን ብደቂ ሓፍተይ ብደቂ መሓዙተይ እታ ዝዝክርዋ እታ ግዜ ዝሃብካዮም መብዛሕትኡ ምሳኺ ኣብዚ ኸድና ሓደ መዓልቲ ከምዚ ጌርና እዮም መብዛሕትኡ ዝዝክርዎ። እወ ሓደ ሓደ ህያባት ዝዝክርዎ እዮም ኦፍኮርስ፣ ግን ምናዳ ንኣሽቱ ኮይኖም ይርስዕዎ እዮም። እንታይ ህያብ ሂብካዮም ነርካ፣ እንታይ መፃወቲ ገዚእካሎም ሲ ይርስዕዎ እዮም። ግዜ ግን ኣይርስዕዎን እዮም። ስለዚ ብዝተኻእለ መጠን ብዙሕ ግዜ ምሕላፍ ምስ ቆልዑ፣ እቲ ግዜ ከዓ ኳሊቲ ዘለዎ ግዜ። ኳሊቲ ማለተይ ሕጂ ኣደን ጓልን እንድሕር ኮይነን ሲ ኣብቲ ዕዳጋ ክኸዳ ጥራይ ሾፒንግ ክኸዳ እታ መገዲ ክተርእያ ወይ ወዱ መገዲ እስከርእየኒ ጥራይ ዘይኮነ ሲ ኮነ ኢልካ ግዜ ክትሕልፍ ብሓንሳብ ኢልካ ምውፃእ ደገ ዋላ ሰዓት ትኹን እንተ ደኣ ሰዓት ከድካ ሻሂ ሰቲኻ ወይ ጀላቶ በሊዕካ መፂኻ እታ ዓባይ ነገር ንቆልዑ እሳ እያ። ምናዳ ምናዳ ንመንእሰያት። እዚኣ ከም መወዳእታ ንህበኩም። ሕጂ ኣብቲ እዚ ክጥፎየ ኣብቲ ዲስካሽን ክንኣቱ። ቴንክ ዩ ፌቤ፣ ብጣዕሚ ቀኒልና። ኣገዳሲ ትምህርቲ እዩ። ፌቡ ናቱ ብልቢ ነመስግነኩም። ኣብዚ ክበሃል ዝፀንሐ ግዜ ምናልባት 45 ደቃይቅ ኣለዋና። ሕቶ ይኹን ርእይቶ ይኹን ናይ ገዛ ርእስኩም ተመክሮ ይኹን ወይ ኣብቲ ዝተገልፀ ኣይበርሃልናን ኣሎ እሞ እዚኣስ ከመይ ማለት ክያ ነይራ ትብልዋ ነገር ተሎ ክትሓቱ ትኽእሉ ኢኹም። ካብ ሕጂ ንንዮ እቲ ናይ ዲስካሽን መደብና እዩ ማለት እዩ። የቐኒልና ደጊምና ብልቢ። ኦኬ፣ ኣለና ዶ? ሕትት ሕትት ሓሳብ ህብ ህብ ነብል ዳሕራይ። የቐኒልና ምኒ ሓፍተይ፣ የቐኒልና። ሓሳባት እንድሕር ኣለኩም ኮይኑ ሓሳብ ክንህብ ንኽእል ኢና፣ ወይ ሕቶ ወይ ከምዚ ከምዚ የጋጥመና ብዙሕ ግዜ እሞ ነዚ ብኸመይ ክንሰግሮ ኣለና ዝበሃል ተልዩ። ሚት ኣለኻ ኣምለሶም ሓወይ፣ ሚት ኣለኻ። ኦኬ፣ ሕጂ መፂኻ። መፅየ ዶ? ያ። ወላ ሚት ከም ዘለኹስ ሪያ ፀኒሐ። ኣነ ካ ኣብዚ ብዙሕ ርእይቶ የብለይኒ፣ ንዓይ ብዙሕ ኣይምልከተንን እዩ ክብል እየ ፀኒሐ ብደገማይ። ኦኬ ኦኬ፣ ያ። ተዓዛባይ እየ፣ ተምሃራይ እየ ዘለኹ። ደሓን ክመፁ እንዲዮም ሕጂ ብሕጂ ከዓ ንስኻ እኮ ሕጂ ስንቂ ሕሩጭ ኢኻ እኳ ፅዒንካ ትፀንሕ ዘለኻ። ሕጂ ሙሉእ ዕጥቂ ኣለካ። ፅባሕ ንግሆ ከመይ ጌርካ ቆልዑ ተኣሊ፣ ከመይ ጌርካ ግርጭት ኣብ መንጎ ስድራ ቤት ትፈትሕ፣ ከመይ ጌርካ ዕዉታት ቆልዑ ተዕቢ፣ ኩሉ ሕሩጭካ ለቆታኻ እንዳመላእኻ ኢኻ ትፀንሕ ዘለኻ ሕጂ። እወ፣ እንታይ ኢልዋ ሓደ ተዛረባይ ዓርከይ፣ ዓሻ ሬድዮ ገዝእ ለባም ተፀጊዑ ዝሰምዕ ኢሉ። ሕጂ ኸ ተፀጊዕና ካብቲኦም ሰብ ቀለውዕ ገለ ንዕዘብ፣ ፅባሕ ንግሆ ኸ ያ፣ ፅቡቅ ነገር እዩ። ንኸይድ። ፅቡቅ ነገር እዩ ብጣዕሚ። እሞ ሕቶ የብልኩምን ርእይቶ የብልኩምን? ኦኬ። ምናልባት ክብላ ዝደሊ ኣብዚ እታ ምስቲ ናይ ፌመስ ክብሎ ፀንሐሲ እቶም ወለዲ ከም ዝበልናዮ ኣብ ሕሉፍ እቲ ናህና ሕሉፍ ባይታ ወይ ከዓ እቲ ናህና ሕሉፍ ኣተዓብያ ስለ ዝፀልወና ብዙሕ ግዜ ኣነ ብከምዚ ዓብየ እሞ ደቀይ ከም ዝኾኑ ኣለዎም ወይ ከዓ እዚ እቲ ኢልና እንድሕር ክሳይ ጌርና ቁሩብ ኣብቲ ናይ ንእስነት ዕድመ ክበፅሑ ከሎ ዳርጋ ናይ ምግርጫዋት ክመፅእ እዩ ምስቶም መንእሰያት። ምክንያቱ እቲ ዋላ እቲ ናይ ጀነሬሽን ወይ ከዓ እቲ ናይ ግዜ ለውጢ እውን ኣለዎ። ንኣብነት ንስኻ ቅድሚ 20 ዓመት ዝዓበኻሉ 30 ዓመት ትዛረብ እንተለካ ኮንካ ደቅኻ ኣበይ ናይ ዓመተ ምህረት ኣበይ ናይ እዋን እዮም ዝውለዱ ዘለዉ ባዕሉ ወሳኒ እዩ። ዳሕራይ እቲ እቶም ወለዲ ክንልወጥ ክንክእል ኣለና። ኣነ ኣብዚኣ እየ ድኣምን። ምክንያቱ እንታይ እዩ እቶም ወለዲ እቶም ቆልዑት ቀልጢፎም ምስቲ ዘለዎም ኣብ ከባቢኦም ዘሎ ብቋንቋ ብባህሊ ብኩሉ ነገር ቀልጢፎም ይወሃሃዱ። ቀልጢፎም ከዓ እቲ ከባቢኦም ዘሎ ይፀልዎም እሞ ቀልጢፎም ናይ ለውጢ ክሳይ የርእዮም። እቶም ወለዲ ግን ብዙሕ ግዜ ኣብቲ ዘለና ኢና ብዙሕ ግዜ ደው ንብል። ከዓ እቲ ለውጥና ሲ ብጣዕሚ ከምቲ ዝድለ ከምቶም ደቅና ዝወሃደር ኣይኮነን። ኣብ ለውጢ ሲ ኣብቶም ወለዲ ኣብቶም ዓበይቲ ብፍላይ ሲ እቲ ለውጢ ቀስ ኢሉ ዝመፅእ እሞ ገለ እውን ኣሎ በቲ ዝዓበዮ በቲ ዝነበሮ ጥራሕ ክነብር ዝደሊ እውን ኣሎ። ሕጂ ሲ እቲ ሓንቲ ክብላ ዝደሊ ብዙሕ ግዜ እዚ ናይ ኤልተርንቢልዱንግ ዝበሃል ናይ ወለዲ ዕቤት ወይ ከዓ ወለዲ ክመሃሩሉ ዝኽእሉ ንጥፈታት ኣብቲ ዓዲ ወይ ካብቲ ከባቢና ሲ ብዙሕ ኣሎ። ሜላ ኣተዓባብያ፣ ሜላ ኣተኣላልያ ቆልዑት፣ ሽግራት ኣብ ግዜ ሽግራት እንታይ ክንፈትሕ ኣለና ወይ ብኸመይ ንፈትሖም ነገራት ምስ ደቅና ኣብ ደይ ንረዳድኣሉ እዋናት ነዝብል ነዚ ብዙሕ ግዜ ኣብ ዝተፈላለየ ቦታ እዚ ትምህርቲ ይወሃብ እሞ ነቲ ከም ዝበለቶ ኣንተ ፌበን ግሉፃት ወይ ከዓ ክፉታት እንድሕር ኮይንና ንሕና ኢና ደቅና ከምኡ ጌርና ክንዕብዮም ንኽእል ብዙሕ ግዜ። ስለዚ ንሕና ኣብ ለውጢ ክንኣምን ኣለና መጀመርያ። ደቅና ከዓ እንድሕር ኣብ ሓደ እዋን ሓደ ግዜ በቶም በቲ ንሕና ዝበልናዮ እንድሕር ደይተሰማሚዖም ሲ ናቶም ሓሳብ ናይ ምግላፅ ናቶም ናይ ምውሳን ዓቕሚ ከም ዘለዎም ከማ ክንኣምን ክእል ኣለና። ኣነ ወሊደ እሞ ሲ ኣነ ብዝበልክዎ ኣነ ይግበሮ ኢልና እንድሕር ንዘቕፅኦም ኮይና ኣብ ፈፃጢ ኢና ክመፅእ ፅባሕ ንጎ ደይ ምርድዳእ እዩ ክመፅእ ምስቶም ክስያት። ዳሕራይ እዚ ባህሊ ክንብል ከለና ብዙሕ ግዜ ኣብ ክልተ ባህሊ ከለና ባህሊ ከም ዘለና ዓብዪ ዓብዪ ምዕራፍ እዩ። ማለት ንኣብነት ሕጂ ናይ ስራሕ ባህሊ ኣሎ። ንስኻ ስራሕ ትወፍር ኣብቲ ስራሕ ትፈልጦ ኣብቲ ስራሕ ምስቶም መሳርሕትኻ ትኸዶ ዓይነት ባህሊ ኣለካ፣ ናይ ስራሕ ባህሪ ኣለካ። ከምኡ ወላ እውን እቲ ሃይማኖት እውን ክኾን ይኽእል እዩ፣ እቲ እምነት ክኾን ይኽእል እዩ። እዚ እውን ሓደ ናቱ ባህሊ ኣለዎ ማለት እዩ ኣብቲ ክስታይ። እዚታት እንታይ እዩ ሕጂ ብዙሕ ግዜ ኣብቲ ከባቢኻ ዝርከብ ንኣብነት እቲ ኣብ ከባቢኻ ዝርከብ ዘሎ ንጥፈታት ክትሳተፍን ክትፈልጦን ኣገዳሲ እዩ። እዚ ድማ ነቶም ደቅና ናይ ብሓቂ ክፉታት ኮይኖም ንክዓብዩ ንሕግዞም ኢና። እንድሕር ንሕና ኣብ ዘለናዮ ደው ኢልና ዋላ ንበሎ ኣብታ ቋንቋ ንምፃእ ቋንቋ ኣደ ብጣዕሚ ኣገዳሲ እዩ ዝበልናዮ ምስ ደቅና ቋንቋ ኣደ ክንዛረብ እቲ ናይ ብሓቂ ኣገዳሲ ነገር እዩ። እዚ ማለት ግን ንሕና ክንመሃር የብልና ማለት ግን ኣይኮነን። ምክንያቱ ፅባሕ ንጎሲ ኣብቲ ዓዲ ክንነብር ከለና ዝኾነ ሓበሬታ ከም ዝመፅእ እውን እቶም ደቅና እንድሕር ኣብ ትርጉሙልና ኣብ ከትኮይኑ እውን እቶም ደቅና እውን ኣብ ኣባና ዘለዎም እምነት ወይ ኣባና ዘለዎም እቲ ክሳያሲ ክጎድል ይኽእል እዩ። ምክንያቱ እቶም ደቅኻ ስጋብ ዝንዕቆኻ ወይ ደቅኻ ስጋብ ከ ዝኸውን ክኾን የብሉ። ምክንያቱ ንሕና ማዕር ማዕሪኦም ክንጎይ ማዕር ማዕሪኦም ክንጎይ ናይ ብሓቂ ኣገዳሲ እዩ። ዋላ ኩሎም ተደይጎይና ሲ ምስቲ ግዜን ምስቲ ባህልን ወይ ከዓ እትነብሮ ዘለና ከባቢና ሲ እቲ ከባቢና ክንፈልጦ ሲ ኣገዳሲ እዩ። እዚ ተጌርና ኢና ከዓ ደቅና ከዓ ንበሎ ሕጂ ኣብ ቀዳም ሰንበት ሲ እዚ ዝበለቶ ዓንተ ፌበን ሲ ግዜ ምሕላፍ ኢላ እሞ ንኣብነት ከባቢኻ እዚ ሕጂ ኣብ ጌስ ሕጂ ኣብ ዙሪክ ሲ እንድሕር ኮይና ሲ ናይ ከባቢኻ ናይ ከምዚ ናይ ምምሕዳር መዘናግዒ ቦታታት ትህሉ ኸውን ብስእሊ ድዩ ስፖርት ድዩ ሙዚቃ ድዩ ዝኾነ ነገር ክህሉ ኸውን እስኻ ሒዝካዮም ምስ ትኸይድ ኣብኡ እቶም ቆልዑት ነቲ ባህልን ነቲ ከባቢኦም ዘሎ ነገራት ንክፈልጡ እስኻ እውን ምስኦም ትዋሳእ ስለ ዘለኻ እቶም ደቅኻ እንታይ እዩ ሓደ ኣብ መንጎኻን ኣብ መንጎቶም ኣብ መንጎኻን ኣብ መንጎ እቶም ደቅኻን ዘሎ እቲ ርክብ እናዓበየ እዩ ዝመፅእ። ከምኡ ከዓ ምስቶም ቆልዑ ድማ ንጥፈታት ንገብር ኣለና። ኣብቲ ትርፊ ግዜኦም ወይ ኣብቲ ናቶም ሆቢ ወይ ኣብቲ ናቶም ዝደልይዎ ነገራት ድማ ነቶም ቆልዑት ንክፈልጡን ንክላለዩን ከዓ ንሕግዞም ኣለና ማለት እዩ። ሕጂ ሲ ንሕና ክንልወጥ ከዓ ናይ ብሓቂ ኣገዳሲ እዩ። ጥራሕ እቶም ቆልዑት ጥራሕ ኮኑን ኣብ ክልተ ባህሊ ተቐርቂሮም ዘለዉ ንሕና እውን ኣብ ክልተ ባህሪ ተቐርቂርና ከም ዘለና ክንርስዖ የብልናን። ማለት ሲ እቶም ቆልዑት ሲ ንሕና ዘምፃናዮም ቆልዑት ኣብቲ ነገራት ንቆርቆር ሲ ንሕና ዓበይቲ ዓብይ ተራ ኣለና እሞ ንሕና እውን ኣብ ለውጢ ክንኣምን ኣለና እዩ ዝብል እምነት ዘለኒ። Thank you ሃብቱ። ህይወት ኣላ ኢዳ ኣልዒላ ዘላ፣ ኢዳ ሓፍ ኣቢላ ኣላ ህይወት። ህይወት ማይ ቤት። ያ። እወ፣ ሰላም ሰላም፣ ደሓን ዲኹም? ከመይ ኣለኹም? ሰላም ህይወት። ሰላም ሰላም ኩልኹም፣ ብልቢ ነመስግነኩም ተለብሙና ዘለኹም ማለት እዩ። ኣነሲ እዚ ክትብሎ ዝፀናሕኩም ዶ ይሰማማዓሉ እንዴ፣ ብዝያዳ ግን ርእይቶ እያ ናተይ። ኣብ ዝኾነ ኣብ ዝረኽቦምን ዋላ መን እዩ ኣቐዲሙ ሓደ ክብል ፀኒሑ፣ እዞም ኤርትራውያን ሲ ከምዚ፣ እዞም ኤርትራውያን ሲ ከምዚ፣ ብፍላይ ንቆልዑ ማለት እዩ። ዋላ ንዓና እንድያ፣ ግን ብፍላይ ንቆልዑ። ሕጅስ ብዙሓት ንፉዓት ዋላ ወለዲ እውን ኣለዉ፣ ግን ኣብ ዝኾነ ኣብ ሕብረት ዲኻ ክትረኽቦም ምስ ረኸብካዮምስ ቆልዓ ናይ ኤርትራዊ ሲ ከምዚ እዩ ኢኻ ትብሎ። ሕጂ ነቲ ቆልዓ ማዕረ ክንደይ ተሃስዮ ኣለኻ ሲ ኣይርድኣናን እዩ። እንድዒ እዚኣ ናተይ ርእይቶ እያ ማለት እዩ። ሕጅስ ካብ ከምኡ ሲ ነቲ ቆልዓስ እንታይ ኢና ክንብሎ ዘለና ወይ እንታይ እዩ ክወስድ ካባና እውን? ድሕር ከምዚ ንስኻ ሲ ቴሌፎን ሒዝካ ኢኻ ትውዕል እንድሕር ኢልካዮ ንቆልዓ ሲ፣ ነቲ ቆልዓስ ከምኡ ኢኻ፣ ንስኻስ ከምኡ ኢኻ ትብሎ ዘለኻ። ሕጂ ካብ ከምኡ እንታይ ክትሰምዖ ኣለካ ወይ እንታይ ክትብሎ ኣለካ እንተንሓስብ ምሓሸ ምበልኩ ኣነ ማለት እዩ። ንሓደ ኣብ ገዝኡ ብኸመይ ይዓቢ ዘይትፈልጦ ቆልዓ፣ ዋላ እውን ቴሌቭዥን ክርኢ ዝውዕል ይኹን ዋላ ኣይኹን፣ ብኸመይ ኣይትፈልጦን ኢኻ። ኣብ ደገ ምስ ረኣኻዮ ግን ቆልዓ ኤርትራዊ ስለ ዝኾነ፣ ቆልዑ ኤርትራውያን ከዓ ከምዚ ይኹም ወይ ከምዚ እዩ። ሕጂ እቲ ናትና እንዲና ንዕኦም ከም ንብሎም ዘለና፣ እዚኣ ሲ እንተዘይትኸውን ምበልኩ ማለት እዩ። ካብዞም ኣብዚኣ ዘለና ጥራይ ሲ ውሑዳት ኣይኮናን፣ ዕስራን ገለን ሰባት ኣለና። ምክንያቱስ እቲ ናይ ስነ ኣእምራዊ ክስታይ ሲ በቃ ንሕናስ ከምኡ ኢና ኢሎም እዮም ዝሓስቡ ዘለዉ እቶም ቆልዑ ማለት እዩ። ኣብ ዝኾነ ኣብ ምትእኽኻብ ክትርኢ ከለኻ ሕጂ እዞም ስዊዝ እንታይ እዮም ዝገብሩ? ነቶም ቆልዑ መፃወቲ እዮም ዘዳልዉ እንድሕር ደኣ ዝኾነ ምትእኽኻብ ኣሎ። ኣባና ግን ኣብ ሓደ ብፍላይ ኣብ ገዛ እንድሕር ኮይኑ ኣብ መደቀሲ ኣብ ገለ ትሪኦም ኩሎም ቴሌፎን ሓደ እንድሕር ሒዙስ ኩሎም ኣብኣ እዮም ክስታይ ዝገብሩ ማለት እዩ። ሕጂ ወለዲ ኢና ብዙሕ ተራ ክስታይ ክንገብር ዘለና። እቶም ዘይወለዱ ከዓ ወይ እቶም ውላድ ዘይብልና ኣብዚ ከዓ ስለ ዘለኹም ንሕና ከዓ ብዙሕ ክንብል ይግብኣና እዩ ማለት እዩ። ከነዳሉ ይግብኣና እዩ። እንድዒ ብዙሕ ሓዋዊሰልኩም መስለኒ፣ ግን እዚኣ ብጣዕሚ እያ ኣብ ውሽጠይ ትጎድኣኒ ንዓይ። ኣብ ዝኾነ ከይድ ከለኹስ ቆልዓ ኤርትራ ከዓ ይበሃል ማለት እዩ። ንምንታይ ከምኡ ዝኸውን ዘሎ? ከነዳልወሎም ዝግብኣና እዩ። ንኣብነት ትማሊ ነይሩ ኣብዚ ዘለናዮ ከምዚ በዓል ናይ ኣቦ ከምዚ ናይ ቅዱስ ዮሴፍ ኢሎም ሲ ኣብዚ ዘለኽዎ ዓዲ የብዕሉ እዮም። ግን መፃወቲ ክስታይ ገይሮምሎም ነቶም ቆልዑ። እቶም ዓበይቲ ከዓ ናቶም ክስታይ ነይርዎም ማለት እዩ። ሕጂ ዋላ ነቲ ባህሊ ንምልላይ ወይ ነቲ ናይ ክልተ ክስታይ ክተብል እንድሕር ኮይንካ ከዓ ናብቲ ቦታስ ክትከይድ ኣለካ። እቶም ወለዲ ቆልዑ ሒዞም ክኸዱ ኣለዉ። እዚ ናይዚኦም በዓል እዩ፣ ናትና ከዓ ከምዚ እዩ። ምናልባሽ ክንዕድም ከዓ ንኽእል ነቶም ደቂ ክስታዮም ከዓ ማለት እዩ። እዚኣ እኮ ከም ከተልዕልዋ ስለ ዝፀናሕኩም እየ እምበር ኣብታ ቀዳመይቲ እታ ርእይቶ ናተይ ብጣዕሚ ከዓ ተሕምመኒ ማለት እዩ። የቐንየለይ፣ ብልቢ የመስግነኩም። ካባኹም ብዙሕ ኢና ንመሃር ዘለና። Thank you ህይወታ፣ ብጣዕሚ የቐንየልና ህይወተይ፣ ናይ ብሓቂ ኣገዳሲ ሓሳብ እዩ። መልኡላ እሞ ሓሳብ ተለኩም ናቱ ፌበን። ኖ፣ ኣነ እንታይ ኣብ መሰረቱ ኣልዒሉ ኣሎ ኢዱ ኢለ እየ። ኦኬ፣ ሕራይ፣ እሺ፣ ሕራይ ኣምለሶም። ኦኬ፣ ኣሕዋት፣ ትሰምዑኒ ኣለኹም? እወ፣ እወ። ሰማዕካ ኣለና። ኣነ ሕጂ ኣብታ ናብታ ሓውና ዘለዓላ ኣብ ንእሽተይ ሕቶ ክሓትት ደልየ። ብቐዳምነት ግን ብልቢ የዳመስግን። እቲ ሕቶ ናተይ ከዓኒ፣ ቆልዓስ ግድን ቋንቋ ክመሃር ኣለዎ ወይ ከዓ ክዛረብ ኣለዎ ወይ ክፈልጥ ኣለዎ ትብል እያ። ቆልዓ ካብ መዓስ ቋንቋ ኣዲኡ ግድን ክመሃሮ ኣለዎ ወይ ከዓ ብኸመይ ቋንቋ ኣዲኡ ክፈልጥ ኣለዎ? ብምዝራብ ድዩ ክኸውን ዘለዎ ዋላ ብምስማዕ ጥራሕ ወይስ ብኹሉ? ከመይ ጌርካ ኸ ነዚ እቲ ቆልዓ ነዚ ክምሃሮ ይኽእል? እንታይ ተገበረት እቲያ ቋንቋ እቲያ ኣደሲ ወይ ከዓ እቲ ስድራ እንታይ ተገበረ እቲ ቆልዓ ክረብሕ ይኽእል ኣብቲ ቋንቋ ድዩ? እዚኣ እቲያ ናተይ ሕቶ። Thank you ኣምለሶም ሓወይ። ያ። Also እቲ ቋንቋ ድዩ ክመሃሮ ዝኽእል? ንስኻትኩም ከማን ክትብሉ ትኽእሉ ኢኹም፣ እቶም ቆልዑ ዘለውኹም እንታይ ትገብሩ ኣለኹም? ከምቲ ኣነ ዝፈልጦ ግን ኣብ ገዛኻ ክትውስን ኣለካ። ኣብ ገዛ ንኣብነት ትግርኛ እንተኮይኑ ትግርኛ ጥራይ ኢና ንዛረብ ኢልካ ትውስን፣ እቲ ቆልዓ ይፈልጥ ማለት እዩ። ካልኣይ ነገር ከዓኒ ኣለዉ ሕጂ ሓደ ቀደም ኣብ ዩኒቨርሲቲ ከሎ ሓደ መምህር ናይ ሕጊ እንታይ ኢሉ ነጊሩና፣ እሱ ስዊዛዊ ሽዊትስዱች ይዛረብ፣ ግን ኣብ ፍሬንች ዝዛረበሉ ቦታ እዮም ዓብዮም፣ ኣብ ሉክሰምቡርግ ድዩ ኣብ ገለ። ሕጂ ኢሉ ንደቀይሲ ተደልዮም ደገ ምስ መሓዙቶም ፍሬንች ይዛረብ ኣብ ገለ፣ ኣብ ገዛና ግን ሽዊትስዱች ኢና ንዛረብ ነርና ኩሉ ግዜ፣ ዋላ ነንሕድሕዶም ሲ ፍሬንች ክዛረቡስ ኣይፍቅደሎምን ነይረ ይብል ነይሩ። ሕጂ ብጣዕሚ እዚ ተሪር ማለት እዩ ወደር፣ ምክንያቱ ብዙሓት ቆልዑ ነንሕድሕዶም ሽዊትስዱች እዮም ዝዛረቡ። ሕጂ ከምኡ ክትገብር ትኽእል፣ ዋላ ሽዊትስዱች ተዛሪቦም ግን ምሳኻ ትግርኛ ከም ዝዛረቡ ትገብር ማለት እዩ። እንዳን ከዓ ተወሳኺ ትምህርትታት ኣሎ፣ ናይ ትግርኛ ትምህርቲ ኣሎ መስለኒ። ያ ያ ኣሎ። ትኽእል ምስ ትግርኛ ዝዛረቡ ሰባት ከተራኽቦም ትፍትን፣ ቆልዑ እኳ ነንሕድሕዶም እንድሕር ዶይቸ ዝዛረቡ። ከምኡ ጌርካ ካብ መዓስ ኢልካ ካብ ዝውለድ ኣትሒዝካ ማለት እዩ። ምስኡ ቋንቋኻ ትግርኛ እንድሕር ኮይኑ እቲ ቆልዓ ይለምዶ እዩ፣ ትግርኛ ይኸውን። ናይ ምስማዕ ጥራይ ዘይኮነ ከዓ ንምዝራብ እንተኻኢሉ። እቲ ፀገም እንታይ መስለካ? ንኣሽቱ ከለዉ ድሓን እዩ። ያ እቲ ፀገም መዓስ እዩ ዝመፅእ? ድሓር እንዳዓበዩ ክኸዱ ከለዉ፣ ምናዳ ኣብ ጉብዝና ክኣትዉ ከለዉ፣ እስኻ ምስ ደቅኻ ክትዘራረብ ድሓር ኣይትኽእልን ኢኻ። ማለት ዓሚቕ ነገር ንክትዘራረብ ምስ ደቅኻ ብጣዕሚ ኢኻ ትፅገም። ዘይምርዳእ ክመፅእ ይኽእል ኣብ መንጎኡ፣ ሕንፍሽፍሽ እዩ ዝኣቱ ማለት። እንተ ደኣ ኣብቲ እዋን ንሳቶም ከዓኒ ብዛዕባ ሲሪየስ ነገር፣ ዓሚቕ ነገር ምሳኻ ክዛረቡ ዘይክእሉ ኮይኖም፣ ዳን ምስ መን ደኣ ክዛረቡ እዮም? ወይ ከዓ እስኻ ፐርፌክት ዶይች ክትከውን ኣለካ ምስኦም ምእንቲ እሱ ከምኡ ጌርካ ንክትዛረቦም። ሶ እሱ ኣቐዲሞም ክርኢ። ሃሎ፣ ሰላም በለስ። ሰላም ሰላም። ሰላም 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 ሰማያዊት። ህይወታ thank you። ምናልባት ኣብታ ህይወት ዝበለታ ዓንተወየ ንእሽተይ መብርሂ ክህብ ሓሲበ ነይረ። እቲ ዝበለቶ ህይወታ ሓቃ እያ። ብዙሕ እዩ ከምኡ ዘጋጥም። ግን እቲ ዝገርም ነገር ከዓ ህይወተይ ንሕና ጥራሕ ኣይኮንናን ከምኡ ንብል ማለት ሕጂ ከም ዝረኣኽዮ እወ ኤርትራውያን ከምዚኦም ዋላ ንኤርትራውያን ጥራሕ ዘይኮንና ዋላ ንስዊዛውያን እውን ስዊዛውያን ኣይቀርቡን እዮም። ስዊዛውያን ከምዚ ኦፐን ኣይኮኑን። ስዊዛውያን ከምዚ ንብል ግን ክንደይ ስዊዛውያን ከ ኣለዉ ብኣንፃሩ ኣዝዮም ክሕግዙኻ ድልዋት ዝኾኑ ኦፐን ዝኾኑ። ዲፐንድስ ኣብቲ ባህርያት ናይቲ ሰብ ኣብ ናይ ውልቅኻ ከምዚ ውልቃዊ ክስታይ እዩ። እቲ ኣሐፊሽካ ምዝራብ ግን ብመሰረቱ መሰረታዊ ለውጢ ዘድልዮ ናይ ኩላትና ፀገም ኮይኑ ይስምዓኒ። ግን ብኣንፃሩ እንድሕር ርኢኽዮ ከዓ ዋላ እውን ብኣንፃሩ እቶም ስደተኛታት ጥራሕ ዘይኮኑ ዋላ ስዊዛውያን ከዓ እቶም ብፍላይ ሜድያታት ኣነ ሓደ ግዜ ኣብ SRF ኢንተርቪው ገይረ ነይረ ሲ ከምኡ ኢለዮም ነይረ። ኩሉ ነዚ ኣብዚ ኤርትራዊ እቶም መንእሰያት ኤርትራውያን ከምዚኦም ኤርትራውያን ብኻራ ይቃተሉ፣ ኤርትራውያን ኣይሰርሑን እዮም፣ ኤርትራውያን ከምዚኦም፣ ኤርትራውያን ከምዚኦም ኢሉ ብምሉኡ ብዛዕባ ኤርትራውያን ጥራሕ ይዝረብ። ክንደይ ኤርትራዊ ኢኸ ዕዉት ዝኾነ ተማሂሩ ሌረ ገይሩ ነብሱ ክኢሉ ስድራ ቤቱ ዝኣሊ ዘሎ? ክንደይ ኤርትራዊ እዩ ብዲሲፕሊን ኣብቲ ዘለዎ ዓዲ ተመሳሲሉ ዝኸይድ? ክንደይ ኤርትራዊ እዩ ዋላ ውሑድ እዋን ጥራሕ ሶሻል ወሲዱ እቲ ካልእ እዋን ሰሪሑ ዝነብር ሌረ ዝገብር እንደገና ፀላዊ ዝኾነ ከማን ኣብነታዊ ኮይኑ ንብዙሓት መንእሰያት ክፀሉ ዝኽእል ንኣብነት በዓል ኣምለሶም ሕጂ ሌረ ገይሮም ኣለዉ። እተን ሜድያታት ግን ነቶም ከምኡ ዝበሉ ሰባት ይረኽብኦም ድየን? ነቶም ዕዉታት ዝኾኑ መንእሰያት ፀለውቲ ሌረ ገይሮም ኣብ ዝለዓለ ደረጃ በፂሖም ዝሰርሑ ዘለዉ ሲ ይረኽብኦም ድዮም? እንታይ ደኣ ነቶም ውሑዳት ኮይኖም ግን ከዓ ኣሐፊሾም ኤርትራውያን ከምዚ፣ ኤርትራውያን ከምዚ ይበሃል። ሕጂ እቲ ጀነራላይዝ ጌርካ ናይ ምዝራብ ሲ ኣባና ጥራይ ኣይኮነን ዝረአ ንምባል እየ። ብኩሉ መዳይ ኣሎ እቲ ከምኡ። ሓንቲ ነገር ግን እታ ዝበልክያ መሰረታዊት ነገር፣ ፌበን ሕጂ ኣነ ንገዛኣ እንድሕር ከይደ፣ ንንያት ከላይ ምስኣ ምእንታን ከተፃውታ ኢላ ንንያት ከላይ ዘፃውት ገለ ነገር ትቕርብ። ናብ ካልእ ገዛ እንድሕር ከይደ ወይ ናባይ እንድሕር መፅየን ካልኦት ከዓ ከምዛ ዝበልክያ ንሕና ምእንታን ቡን ቀሊና ከነዕልል ወይ ክንፃወት ከዓ ነቶም ቆልዑ ቴሌፎን ሂብካ ከዓ ኣብ መደቀሲ ትሰዶም። እዚ ብጣዕሚ ሕማቕ ነገር እዩ። ሕጂ ስዊዛውያን መሓዙት ቆልዑ እንድሕር ክመፁኻ ኮይኖም ኣብ ገዝኦም ቴሌቭዥን ኣይርእዩን እዮም። ኣብዚ ገዛኻ ስለ ዝመፁ ቴሌቭዥን ክርእዩ እንድሕር ኮይኖም ክትፈቅደሎም የብልካን። ኣብ ገዛኻ ዋላ ጓልካ እንድሕር ወይ ደቅኻ ቴሌቭዥን ዝርኢ እንተኮይኖም እቶም ደቂ እቶም ስዊዝ ናብዚ ዓዲ ምስ መፁ ግን ሶሪ ቴሌቭዥን ሎማዓንቲ ኣይትርእዩን ኢኹም ኢልካ ትኽልክሎም። ኣነ ከምኡ እየ ዝገብር። ንያት በይና ስለ ዝኾነት ሓደ ሓደ ግዜ ብዙሕ እንድሕር ሪኣ መሓዙታ ተመፅአን ኣብ ገዝአን ቴሌቭዥን የብለንን ስለ ዝኾና ኣብዚ ብዙሕ ግዜ ክመፃ ክደልያ እየን። ስለዚ ስለምንታይ ናብዚ ይመፃ ኣለዋ ፍሉጥ እዩ ማለት እዩ። ስለዚ ኣብ ከምዚ እዋን ከዓ እስኻ ናትካ ስጉምቲ ትወስድ ማለት እዩ። እታ ዝበልክያ ግን መሰረታዊት እያ። ደቅና ኣኻኺብና፣ መፃወቲ ኣኪብና ዝፃወትሉ ዝዘናጋዕሉ መንገዲ ክንፈጥር ኣለና ደኣ እምበር እንድሕር ተቴሌፎኖም ሂብና፣ ኣብ መደቀሲ ሰዲድናዮም ብጣዕሚ ዓብዪ ጉድለት እዩ ማለት እዩ። እታ ጀነራላይዝ ጌርካ ወይ ከዓ ኣሕፊሽካ ናይ ምዝራብ ግን ኣባና ጥራይ ዘይኮነ ዳርጋ ኣብ ኩሉ ዝረአ እዩ። እዚ ከዓ ብመሰረቱ፣ በብውልቅና ክንመሃረሉ ዘለና ኮይኑ ስምዓኒ። የቐኒልና ስለቲ ሓሳብኪ። ሰላም፣ ከመይ ኣምሲኹም? ሰላም ፌቦ፣ ከመይ ኣምሲኺ? ኣብ ሰራ ፌበን ኩላትኩም ከመይ ኣምሲኹም? ደሓን ኣምሲኹም? እግዚኣብሔር ይመስገን። ብጣዕሚ በዚ ትቡና ዘለኹም ትምህርቲ ኣነ ዕግብቲ እየ፣ ሕጉስቲ እየ ከዓ፣ ብጣዕሚ እየ ሕጉስቲ። የቕሬታ ግን ሎማዓንቲ ደንጊኣት እየ። ኣብዛ ክትበሃል ፀንሐት ግን ናይ ተስፋ ኣለም ሓውና ዝሓተተ ሕቶን እንደገና ከዓ ናይ መርሃዊትን ንእሽተይ ክብል ደልየ ነይረ። ያ፣ እታ ናይ ቀጥሊ። መርሃዊት እኮ ፅቡቅ ጌርኪ ኣብ ሰራሕ ሓፍተይ ገሊፅክያ እንዲኺ፣ ግን ኣብኣ ተወሳኺ እንታይ ኣላትና መሲልኪ ጌጋ ኣነ ካብ ድሰምዖ ማለት እዩ። ንኣብነት ምሳኺ ይቋፀር ዶ ሕጂ ወይ ድንጌኪ ወይ ከዓ ሓደ ስራሕ ክልቴና ንጅምር ማለት እዩ። ሕጂ ምስ ንጅምር እዋ ፌበን ዳእታ ኮይና ደይ መፀት ተይላትኩ ጓልኪ እንድሕር ተቋፂርና ኣለና እዋ ሓበሻ እንዲና ከምኡ እንዲና ደንጊና ኢና ንመፅእ ወይ ከዓ እቲ ስራሕ ነቋርፆ። ዋ እንታይ ኮይንክ እንዳ ኣቋሪፅክንኦ ማማ ምሽ ከም ዝተባሂልና ተዳኢላትካ ከዓ እስኺ ከዓኒ ዋ፣ ከምኡ ናይ ሓበሻ ስራሕ ኣይጠዓማ ንኸውን ክንዲ ትብሊ ከምኡ እንድሕር ኢልኪ ነታ ቆልዓ ሕማቑ ንምህሮም እንተ ደኣ ኮይንና እንታይ እዮም ድኾኑ እቶም ቆልዑ ኣብ ሓንጎሎም ሲ ሓበሻስ ኤርትራዊስ ከምዚ እዩ ማለት እዩ። ትገልፆ ነይራ ዓንቶይ ፌበን ኣብ ሰዓቶም መፁ ወይ ከዓኒ፣ እቶም ደቂ ናይዛ ዓዲ እቲ ንዕኦም ፀፅቡቅ ወላ ሕማቕ እንተ ደኣ ኣጋጠሞ ብከምዚ ይኸውን ምኽኒት ኣነ እንድሕር ዳ ደንጌ ዋይ ባቡር ደንጊያታ ትኸውን ወይ መኪና ድመፅእ ተኮይነ፣ ፃዕቂ መካይን ተሽከርከርቲ በዚሕና ኣኾና ንፀበያ ወይ ሓሚማ ትኸውን ወይ ከምዚ ጋጢምዋ ደይ ንድውለላ ደይ ንሓታ ክንዲ ንብል ሓበሻ ከምኡ እዮም ዝገብሩ ንብል እንተኮይና ነቶም ቆልዑ ስለ ዝሰማዓኳ እየ ሕጂ ዛረብ ዘለኹ። ክንእርመላ ከዓ ስለ ዘለና። እቲ ናይ ካልእ ግን ከምዚኦም ዝገብሩ ብሓፈሻ እቲ ናይ ቴሌፎን ትብሎ ንብረት ገለ ግን ብጣዕሚ ጌጋ ኣለና። እንትዒ ከምታ ሓውና፣ ናትናኤል ድበላሲ ክንቅየር ኣለና ንሕና ወለዲ። ኣነ ኩሉ ግዜ ኣብ ዝኾነ ንራኸበሉ ምስ ደቂ ዓደይ ኤርትራውያን ንሕና ንቀየር በጃኽን። ሽዑ ደቅና ኣብቲ ዝኸደ እቲ ዝፀበቐ መንገዲ ክመፁ እዮም። ስለምንታይ ቆልዓ ብንእሱ በቲ ዝኸደ መንገዲ ነፃ ስለ ዝኾነ ሓንጎሉ ብፅቡቅ ተመሊእካዮ ብፅቡቅ እዩ ዝኸይድ። ያ። ንዑ ፍሪኡ ከዓ ፅቡቅ ተዓግብ ማለት እዩ። ውላድካ ብፅቡቅ ምስ ከደ ንስኻ ከዓ ትሕጎስ ማለት እዩ። ሕጂ ብከምዚ ክንከይድ ደስ ብለኒ ንዓይ። ከምኡ እንተንገብር ሲ ፅቡቅ ነይሩ። ምኽኒት ከምዚ ክኸውን ይኽእል እዩ። ወላ እንዳፈለጥናዮ እቲ ምኽኒት ከምዚ ክኸውን ይኽእል እዩ። ንደውል እንደ ብሓንሳብ ኮይና ሽዑ ደው ኢልካ እቲ ቆልዓ ይሰምዕ ማለት እዩ። ያ። ካልኣይቲ እታ ናይ ሕቶ ነበረት ቆልዓ ሲ ብምስማዕ ጥራሕ ድዩ ብምዝራብ ድዩ ፅሕፈት ድዩ ብምንታይ እዩ ትግርኛ ክፈልጥ? ንዓና ዓብት ተራ ፀወታ ኣለና። ምክንያቱ እዚ ካልኣይ ዜጋ ኢና። ደቅና ክልተ ቋንቋ እንድሕር ፈሊጦም ፌበን ረኣያ እታ ኮይና ትግርኛ ስለ ዝፈለጠት ሃብታም እያ። ንዓና ክትትርጉመልና ኣላ፣ ተረድኣና ኣላ። በቲ ዶች ትፈልጥ፣ በቲ ከዓ ትግርኛ ትፈልጥ። ስራሕ ትሰርሕ ኣላ ማለት እዩ። ደቅና ከዓ ከምኡ ኢልና ክንርድኦም ኣለና። እንደገና እቲ ትምህርቲ ከዓ መዓስ እዩ ዝጅምር? ብህፃንነቱ ወላ ኣብ ከብዲ ከሎ እንዳዕለልካዮ፣ ዝወደይ ከምዚ ኢኻ እኳ ክትወፅእ ኢኻ፣ ኣሕዋት ኣለዉ፣ ከምዚ ኣሕዋት ኣለዉ፣ ድሕር ደይብሉ ኸ ኣንሕና ከምዚ ኢና ኣቦኻን ኣዴኻን ንዓኻ ክንርኢ ብጣዕሚ ተሃዊኽና ኣለና። ወላ ኣብ ከብዲ ከሎ ማለት እዩ። ምስ ወፀ ኸ ብንእሽቱ ከሎ ክተጥብዎ ከላ ድያ ታደ ኣብ ኣደ እንዲ ሕጂ እዚ ከተጥብዎ ከላ ድያ ኣጥብያ ምስ ወደአት ድያ ምስ ተወዳስ ክትዛረብ ኣላ። ብእውነት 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 እዚኣ እንድሕር ጌርና ክትፈትን ኣብ ሕጂ ትወልዳ ዘለኽን ማለት እዩ። ወይ ብሕጂ ህፃውንቲ ደለዉ ኣብ ዓመትን 2 ወርሕን እቲ ቆልዓ ክዛረብ እዩ። ናይ ብሓቂ የድለክን ኣብ ናተይ ዝፈተንኳ ስለ ዝኾነ ናይ ብሓቂ ክነግረኩም ሲ ኣብቲ በኩር ወደይ ኩሉ ግዜ እየ ዝዛረቦ። ስቕ ኢለ ዛረብ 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 ምሽ ሕጂ በዓል ቤተይ እንታይ ትብለኒ፣ ተፅምና ኣለኺ ኣይሰምዓክን እዩ። ደሓን ኣብ ከብዲ ከለኹ መዝሙር እየ ዝገብረሉ ይሰምዕ ማለት እዩ። ኣብ ዓመትን 2 ወርሕን ፌቨን እኳ ኣብ ገለ ኣጋጣሚታት ክትመፅእ ከለኺ ኣብዚ ገዛውትና ትፈልጥዮም ትኾኑ ደቀይ ገለ ትግርኛ ኣብ ኤርትራ ድዩ ተወሊዱ እዩ ድብል ሰብ ኩሎም ዝዛረቡ እዮም ማለት እዩ። ሕጂ ምስ ጎበዙ ከዓ ሽግር ኢላታ ፌቨን ሓቃ ነንሕዶም ዶች ምስ ፈለጡ ዶች ክዛረቡ ደልዩ። ኣነ ሕጂ ከይትዛረቡ ትግርኛ 10 ግዜ ታደ ግን ማይ እያ ትፀምእ ማለት እዩ። እዚ ከይደኸምና ከዓ ኣይንረክብና። ስለዚ ከምዚኣ ንግበር። ናተይ ሕቶ ግን ፌቨን ሓፍተይ ሓንቲ ሕቶ ኣላትኒ ኣብዚ ሕልኩም እዞም ቆለውዕ ኣብ ባህልን እታ ባህሊ እንድያ ዘላ እታ ኣርእስትና እንታይ ንግበር? ሃይማኖታዊ ባህሊ ማለት እዩ። ናይዛ ዓዲ ከምዚ ንፈልጦ ፋስናክት ኣሎ፣ እንታይ ዝበሃል ካልእ እውን ኣሎ መልእለይ እዚታት ኣሎ። እዚታት ሕጂ ነቲ ቆልዓ ፅቕጥ ደይኮ ከይገበርና ዲና ወይ ከመይ ጌርና ክነረድኦ ንኽእል? ነቲ ቆልዓ ሲ ባህልና ኣይኮነን፣ ባህልና እዩ እዚ ብኸመይ ከኸይድ ኣለዎ፣ ከመይ ጌርና ክነረድኦ ንኽእል? እዚኣ ሓንቲ ሕቶይ ማለት እዩ። ፅን ኢልክን ዝሰማዕኹምኒ ብጣዕሚ የቐንየለይ። የቐንየልና። ዘረባ ዲኹም ኣይትሓዝለይ። ፀገም የለን፣ ኣገዳሲ እዩ። ፌቡ ቴንክ ዩ፣ የቐንየልና። ዌልካም። እሺ ፌቡ መልሱ ላፍታ ናይ ባህሊ እቲ ካልእ ዝበለቶ ርእይቶ እዩ፣ ኣገዳሲ ርእይቶ እዩ። ፅቡቅ። ቀሊል ኣይኮነን። ፌቨን፣ ካብቲ ናተይ ተመክሮ ናይ ስነ ፍልጠት ዝበሃል ግን ሞር ብተመክሮ ኣብቲ መርገፅ ናይ ወለዲ እዩ። መርገፅ ክብለካ ከለኹ ከዓኒ እዚ ንሕና ኣይንገብሮን ኢና ኢልካ ምዕፃው ዘይኮነሲ ነቲ ቆልዓ ክትገልፀሉ ክትፍትን ኣለካ። ምክንያቱ ንስኻ ዝኾነ ምክንያት ኣለካ ዘይትገብሮ። ንኣብነት ሕጂ ፋስናክት ኢልክ እንተ ደኣ ፋስናክት ዘይትደልዮ ኮይንክ እቲ ቆልዓ ክትገልፅሉ ክትክእል ኣለክ። ንምንታይ ኢኺ ፋስናክት ዘይትደልዮ? ብመፅሓፍ ቅዱስ ድዩ? መፅሓፍ ቅዱስ ተንብብሉ፣ በዚ በዚ መሰረት ወይ እዝን እዝን ስለ ዘሎ ወይ ኣነ ባህለይ ኣይኮነን ጥራይ ኢልካ እንድሕር ዓፂኻዮ ከቢድ እዩ ኦደር። ምክንያቱ ኣብ ካልእ ባህሊ እዩ ኣብዚ መፂኡ ዘሎ። ኣብዚ ከዓ መብዛሕትኡ ሰብ ፋስናክት ክኸይድ እዩ። ኣበር ንኣብነት ሕጂ ብናተይ ተመክሮ ኣደ ኣብ ፋስናክት ብዙሕ ኣይትብልን እያ ነይራ። ኤርትራዊት ገለ ስለ ዝኾነት ኣይኮነትን፣ ጃስት ብሃይማኖታ። ግን ዋላ ኣቦይ ማለት እዩ። ክልቲኦም ግን ዋላ ካብ ብንኣሽትና ከለና ይገልፁልና ነይሮም ንምንታይ ሓደ ነገር ክንሳተፍ ከም ዘይደልዩና። ግን ኮፍ ኣቢሎም እዮም ዝነግሩና ነይሮም። በዚ ምክንያት እዚ ንሕና ኣይንኣምነሉን ኢና። እዚ እንድሕር ጌርና ከዓኒ መፅሓፍ ቅዱስ መሰረት እዚ እዝን ስለ ዝብል ንሕና ክንገብሮ ስለ ዘይንደሊ፣ ንኣምላኽ ክነብዮ ስለ ዘይንደሊ፣ ንሕና ከዓ ከምኡ እንታይ መስለክን? ሽዑ ናትና ርእይቶ ይሓቱ ነይሮም። እንታይ ይመስለክን? ከምዚ እንተኢሎም ከም ሓዙትክን እንታይ ክትብላ ትኽእላ? ንሕና ጥራይ ኢልናክን ኣቦናን ኣዴናን ኣይደልዩን ኢልክን ክትዓጥዎ ኣይንደልየክን ኢና እዮም ዝብሉና ነይሮም። ሕጂ ዋላ ኣደይ ኣብዚ ከላ ከምኡ። ሕጂ ግዜ ዝወስደልካ እስኻ ክትፍትሽ ኣለካ፣ ክትምርምር ኣለካ። ግን ብቑዕ መልሲ ንቆልዑ ክትህቦም ኣለካ። እሱ ከማን ሂብካ ስቲል ክደልዩ ይኽእሉ እዮም ማለት እዩ። ስቲል ፋስና ክኸዱ ደልዩን ሃሎዊን ክኸዱ ደልዩ። ሽዑ ውሳኔ ክትወስድ ትኽእል ኢኻ። ኦኬ ሶሪ ወድና ኣይመፅእን እዩ፣ ጓልና ኣይትመፅእን እያ። ኣብ ክንድኡ ንኣብነት ሕጂ ምስቶም ቆልዑ ካልእ ነገር ንጥፈት ክትገብር ትኽእል። እንተ ደኣኒ እስኺ ንዓኻ ዝኸብደካ ኮይኑ ናብኡ ወድኻ ወይ ጓልካ ናብኡ ክሳተፍ ወይ ከዓ ገሊፀሉ እየ ናትና ባህሊ ኣይኮነን ግን ምስ መሓዙቱ ክሳተፍ ዝኾነ ኢልካ ክትገድፎ ትኽእል ኢኻ። ናትካ ውሳኔ እዩ። ካብ ገዛ ናብ ገዛ ይፈላለ እዩ። ኦኬ፣ ግን እቲ ኣገዳሲ ነቲ ቆልዓ ክትገልፀሉ ኣለካ። ፈሊጡ ምእንቲ ንምንታይ ሓደ ነገር ዘይገብር? ንኣብነት ሕጂ ሓሰማ ብዙሕ ሓበሻ ብዙሕ ሓሰማ ኣይበልዕን እዩ ነገር። ቆልዑ ፈልጡ ድዮም ንምንታይ ሓሰማ ዘይበልዑ ወይስ ጃስት ኤርትራውያን ስለ ዝኾኑ ጥራይ እዮም ሓሰማ ዘይበልዑ? ኦደር ክፈልጡ ኣለዎም ንምንታይ ኣብ መፅሓፍ ቅዱስ እዝን እዝን ተፃሒፉ ኣሎ። ኣነ በዚ መፅሓፍ በዚ ኦደር ኢኽላስ ኣነ ኣይፈልጦን እየ፣ ምክንያቱ ኣነ ሓሰማ ኣነ ከቤዛ ትብልያ ዘለኻ ኤግዛክትሊ ንዓይ ገጢማትኒ እያ። ዝሓለፈ ንያት ሓቲታትኒ ቢሶ ኣይንበልዕን ሓሰማ ኢላትኒ። ኣነ ከዓ ኣይፍቀደናን እዩ። ብምንታይ ኢላትንስ ብሃይማኖትናስ ኣይፍቀደናን እዩ። ሕጂ ቢሶ ኢላትኒ እዩ። ኣነ ንባዕለይ ንምንታይ ከምኣ ከም ዝኾነት ከረዳኣ ስለ ዘይክእል ሻለኪ ሓሰማ ከምዚ ነይሩ ዳሕራይ ካብተን እንስሳታት ከምዚ ኮይኑ ገለ ኢለ ከረዳኣ ዋላስ ንባዕለይ እኹል ኣፍልጦ ክህልወኒ ኣለዎ። ኣነ ግን በታ ዝዓበኽዎ ሃይማኖት ኣይብላዕን እዩ ስለ ዝበሉኒ ከምኣ ኢለ ዓብየ ማለት እዩ። ስለዚ ፍትኑኻ እዮም ብጣዕሚ ንምባል እየ። Genau። ምክንያቱ ንሳቶም ይርእዩ ኣለዉ፣ እቶም ካልኦት ክርስትያን እዮም፣ ንሕና ክርስትያን ኢና፣ እቶም ካልኦት ሓሰማ በልዑ፣ ንሕና ኣይንበልዕን። ኦደር እንተኽኢልካሲ ክትገለፀሎም ፅቡቅ እዩ። ሽዑ እንተ ቆልዓ ተረዲእዎ ዋላ ንክብል ኣነ ሓሰማ ኣይበልዕን እየ፣ ምክንያቱ እዝን እዝን ስለ ዝኾነ ኢሉ። ኣነ ከምኡ ስለ ዝዓበኹ እየ ዝብለኩም ዘለኹ። ወለደይሲ እንድዒ ቅድሚ ሕጂ ኢለዮ ድየ፣ ተዋህዶ ኣይነበሩን፣ ካቶሊክ ኣይነበሩን። ናይ ምስክር እዮም ነይሮም። ብኸምኡ እየ ዓብየ። ኣብ ትምህርቲ ዝከረኒ ኣብ ኮምቦኒ ከምዚ ክትከይድ ከለኻ ከምዚ ናይ ማርያም ስእሊ ነይሩ፣ ከምዚ ይሳለም፣ ኣነ ይሳለምን እየ ነይረ። ሕጂ ቆልዑ ይሓቱኻ እዮም ንምንታይ ዘይትሳለሚ ገለ። ሕጂ ኣነ ግን ብቑዕ መልሲ ነይሩኒ፣ ምክንያቱ ወለደይ ይምህሩኒ ነይሮም ንምንታይ ከምኡ ስለ ከም ዘይንገብር። ምስ ዓበኻ ሽዑ ናትካ ርእይቶ ትገብር፣ ናትካ ነቲ ነገር ተዕብዮ ተማዕብሎ ገለ። ሕጂ ሲ ኣብኡ ንቆልዑስ ክትሕግዝዎም ኣለኩም። ንምንታይ ሓደ ነገር ክሳተፉ ከም ዘይትደልይዎም እንተ ደኣ ክተፍቅዱሎም ደሊኹም ከዓ ነፃ ኮይንኩም ክተፍቅዱሎም ኣለኩም እየ ዝብል ኣነ። እሺ፣ የቐንየለይ ፌቡ ሓፍተይ። Thank you. Thank you. ገንዘብ። ኣብዛ ናይ ፌበን ዝበለታ ሓፍትና ሕቶ ኣገዳሲት ሕቶ እያ። ኣነ ኣብ ቤት ትምህርቲ ባዕለይ ዝረኣኽዎ ነገር ኣሎ። ንሱ እንታይ እዩ? ኣብ መባእታ ቤት ትምህርቲ ብዛዕባ እተን ዓበይቲ እምነታት ከም ክርስትና፣ ምስልምና፣ ዋላ ናይ ጣዖት ዝኣመሰለ ኣርባዕተ ሓሙሽተ ዓበይቲ እምነታት ሃይማኖት ይመሃሩ እዮም። ሕጂ እዞም መሃሩ ከለዉ እቲ ስድራ እንድሕር ዕፁው ኮይኑ ንኣብነት ከም ዝበልናዮ ማለት እዩ ኣይከውንን እዩ ክትብል ዘለካ ኮንካ ንኣብነት እዚ ከም ሳብጀክት እዮም ዝመሃርዎ ኣብቲ NMG ዝበሃል ከም ሳብጀክት እዮም ዝመሃርዎ እቶም ተምሃሮ ዘለዉ። እዚ ማለት ግን ሕጂ እንታይ እዩ እቲ ወላዲ ክፈልጦ ዘለዎ ኣብቲ ናይቲ እቲ ቆልዓኻ ኣብዚ ኣብ ቤት ትምህርቲ ናይ ስዊስ እትዎ ተለካ ኮንካ ሲ እተን ዓይነት ትምህርቲ ኩለን ክመሃራን ኣለዎ። እዚኣ ኣይመሃራን እዩ እዚኣ ኣይመሃራ ኢልካ ኣይትመርፅን ኢኻ። እዚ ግን እንታይ ማለት ሕጂ እቲ ቆልዓ ብዙሕ ሕቶታት ከምፃልና ይኽእል እዩ። ሕጂ ሓንቲ ኣብነት ይኸበኩም ሓደ ቤት ትምህርቲ ኣብ ናይ ኣብ ስራሕ ደጋጠመኒ እቶም ወለዲ ኣኽረርቲ ናይ ኣመንቲ ስለ ዝኾኑ ንኣብነት ወድናሲ ኣብዚ ዓይነት ትምህርቲ እዚኣሲ ክምሃር ኣይንደልን ኢና ኢሎም። ሽዑ እቲ ቆልዓ ልክ ኣብታ ክላስ ኣብታ ፕሬስ ትመፅእ ከላ እቲ ቆልዓ ሕጂ ጠርጢሩ ኣሎ ማለት እዩ። እዛ ዝበልና ዓንቲ መቐርቃሪ ሕጂ ስድርኡ ኣብኣ ክምሃር ኣይደልይዎን ኣለዉ። እሱ ኸ ኣብታ መንጎ ክፍሊ ክወፅእ ኣይከኣለን። ምክንያቱ ድፍረት እውን የብሉን። ዳሕራይ ኣኼባ ኢሎም ይፅውዑ። ኣብኡ ከይደብቲ ኣብ መንጎኦም ክታብ ክትርጉመሎም ማለት እዩ። ዳሕራይ እንታይ ይመፅእ? እንታይ እዩ ትፀገምኩም ኢሎም ይሓትዎ እቶም መምሃራን ማለት እዩ። እቶም ወለዲ እንታይ ይብሉ? በቃ ወድና እዚ ክመሃር ኣይደለና እዩ። ሕጂ ዋላ እንታይ እዮም ዝመሃሩ ወይ ኢልካ እንተዝሓትሞ ከብርህልካ ፅቡቅ እዩ። ግን ክፈልጡ እቶም ወለዲ ኣይደልን እዮም። ጥራሕ እንታይ እዩ ወድና እዚ እምነት ስለ ዘለዎ እዚ ናይ ካልእ ዓይነት ናይ ምስልምና ድዩ ዋላ ናይ ጣዖት ዘሎ ድዩ ወይ ገለ ክፈልጥ ሲ ኣይንደልን ኢና እዮም ዘሎ ሓፂሩ። ሕጂ እቶም መምሃራን ንዖም ሕጂ እዚ ቁሩብ ከቢድዎ ማለት እዩ። እቲ ምክንያት ክፈልጡ ካብቶም ወለዲ እቲ ቆልዓ ከዓ እዛ ዝበልናዮ ማለት እዩ። ስለ ደየብርህሉ ዘለዎ ከዓ እቲ ቆልዓ ከይብል ስድራይ ክቋየቑን እዮም። ኣብዚኣ ዓይነት ኣይመሃርን። ሕጂ እቲ ዓይነት ትምህርቲ ረኣይዎ። ሕጂ እዛ ትምህርቲ እዚኣ ተለኒ እዚኣ ትምህርቲ ኢልካ ክትመርፅ ኣብ ደይ ትኽእለሉ ወይ ድማ ኣብቲ ኣብዚ ዓዲ መሰል ቆልዓ እዩ። ምክንያቱ ቆልዓ ክመሃር ኣለዎ። እዚ ማለት ግን ሕጂ እቲ ዝምህርዎ ዘሎ ሕጂ እታ መምህር እንታይ ኢላ ትገልፀሎም? ኩሉ ሰብ ኣብ ገዝኡ ናቱ እምነት ናቱ ባህልን ኣለዎ ኣብ ገዝኡ። እዚ ማለት ሲ ነቶም ቆልዑት ንሰብኮም ኣይኮናን ዘለና። ኣነ ባዕለይ ሲ ዳንቦብኪ እየ ዝመሃር ዘለኹ፣ እቲ ካልእስ ኣይፈልጦን እየ እያ ዘላ። ግን እዚ ማለት ግን ካብ እቲ ናይቶም ቆልዑት ኣረኣእያ ሲ ብካልእ ኣንፈት እውን ክርእይዎ ከም ዘለዎም ጥራሕ እቲ ናቶም እምነት ጥራሕ ከም ዘየለ ክፈልጡ ከም ዘለዎም ብካልእ እምነት ክስንብዱ ከም ዘይብሎም ወይ ከዓ እታ ናቶም ቅንዕቲ ኢሎም ይእመንዋ እሞ ግን እቲ ካልእ ኣማኒ ከም ዘሎ፣ ንሓደ ሰብ ንኣብነት ኣነስ ሃይማኖት የብለይን እንተኢልዎም ምስዚ ወላ ቀንዲ መሓዝኡ ነይሩ ፅባሕ ንግሆ ክባተኹ ኣይኮኑን ስለ ሃይማኖት የብሉ ዝበሉ። ሕጂ ኣብ ከምዚ ተዝመፅእ ሲ እቶም ተምሃሮ ክፈልጥዎ ኣለዎም ኢና ዘለና እምበር ንሕናስ ንወድኹም ወይ ነቲ ናቱ ገዲፉ ናብ ካልእ ክኸይድ ኣይኮነን። እቶም ወለዲ ኖ ንሕና ወድና ኣይንሰድና ንቐፅ እንተሎ እዛ ዝበልኩም ሕጂ ዓንቶ ብኣይ የምፅያ ንሕና ሲ ባዕልና ክንቅይር ኣለና። እዚ ከዓ ሲ ንወድና እንታይ እዮም ክገብሮ ዘለዎ? እዚ ቆልዓ እዚ ፅባሕ ንግሆ ፈተና ኣለዎ ኣብታ ዓይነት ትምህርቲ እያ። እንድሕር ተማሂርዎ እንድሕር ተኸታቲልዎ እቲ ትምህርቲ ፅባሕ ንግሆ ኣብዛ ዓይነት ትምህርቲ እዚኣ ትሕቲ 4 ድዩ ትሕቲ 3 ክምፅእ ማለት እዩ። ዋላ እውን ቤት ትምህርቲ እውን ፅባሕ ንግሆ ክኸሰካ እዩ። ክኸሰካ እዩ ማለት እቶም ወለዲ ሲ ተሓባበሩ የለውን ኣብቲ ናቱ ኣብቲ ዕቤት ናቱ ሲ ይጎራድብዎ ኣለዉ ስለ ዝበሃል። ሕጂ ንሕና ክፉታት ክንኮን ኣለና። ንምንታይ እዮም ዝመሃርዎ ኢልካ ክትሓትት ፅቡቅ እዩ። ወይ ካስ ወደይ ከምዚ ከምዚ ኢሉ እሞ ሲ እንታይ እዩ እቲ ዓይነት ትምህርቲ፣ እንታይ እዮም ዝመሃሩ፣ እንታይ እቲ ዕላማ ናይ ትምህርቲ እንተኢልካ እቶም መምሃራን ከብርሁልካ ቀሊል እዩ። ሕጂ ክንዲ ዕፅዋት ኮንካ ግን ኣይከውን እዩ ወደይ ኣይመሃርን ኢልካ ክንዲ ምዕፃው እሞ ከዓ ነቲ ወድኻ ከዓ ኖ ኖ እዚ ሲ ከምዚ ጌጋ እዩ ጥራሕ ኢልካ እታ ጌጋ ሲ እንታይ ምዃና እታ ጌጋ ክትገልፀሉ ኣለካ ነቲ ቆልዓ እሳ ከም ዘለና። ስለዚ ንሕና እዚ እዩ ክስታይና እዚ ከዓ ኣሎ ከምዚ ከማና ዋላ ንኣብነት ሲ ኣብ ኤርትራ ሲ ብዙሕ እምነት ኣብ ብዙሕ እምነታት ዝተመቃቐለት ክሳይ ብዙሕ ቋንቋ ዘለና ሃብታማት ክሳይ ኢና። እዚ ከማን ክነብርሃሉ እዩ ዘለና። ትሽዓተ ብሄርን ትሽዓተ ቋንቋን ከም ዘለና እንድሕር ነጊርካዮ ሲ ኣብዚ ክመፅእ ከሎ ንምንታይ ይሕድሸካ ኣሎ? ሕጂ ናቶም ተዝኾነ ይኮንካ ነፅጎ ዘለካ ማለት እየ። ሕጂ ሲ ኣብ ከምሲ እዛ ዝበልክያ ፌበን ዓባይ ነገር እያ። እዚኣ ሕጂ ከም ሓንቲ ከም ኣርእስቲ ኢና ኣምፂናያ። ሕጂ ኣብ ብዙሕ ኣለዉ ንዓና ደቅና ዝሓቱና ኣለዉ እሞ እንድሕር ንፈልጡ ኮይና ድማ ሓደ ግዜ ንስኻ ሰርች ጌርካ ሓቲትካ ነቲ ቆልዓ ዘዕግብ መልሲ ክትህብ ፅቡቅ እዩ። ጥራሕ ኣይኮነን ኢልካ ደይኮንካ ወይ ከዓ ነቲ ቆልዓ ፀቕጢ ፈጢርካ ጌጋ እዩ ወይ ከዓ ኣይእትወካን ኢልካ ደይኮንካ ክትፀቕጦ ዘለካ ሲ እንድሕር መብርሂ ሂብካዮ ፅባሕ ንግሆ ኣባኻ እምነት እዩ ትገብር ዘሎ። እንድሕር እስኻ ጌጋ ሓበሬታ ሂብካዮ፣ እንድሕር እስኻ ከም ዘይትፈልጥ ፈሊጥካ ፅባሕ ንግሆ ኣባኻ ዘለዎ ኣረኣእያ እዩ ዝቕይር እቲ ቆልዓ። ምክንያቱ ኣይኮን ሽዑ ማለት እዩ እቶም መምሃራን ዝበልዎ ኩሉ ልክዕ እስኻ ዝበልካዮ ኩሉ ጌጋ እዩ ክርድኦ እቲ ቆልዓ ክጅምር። ምክንያቱ እስኻ መብርሂ ኣይትህቦን ኢኻ። ኣብ ቤት ትምህርቲ መብርሂ ይወሃቦ ኣሎ ዝኾነ ነገር። ንኣብነት ገለ እንድሕር ገይሩ እዚኣ እዚኣ ዝግበርካ ከምዚ ኣይፍቀድካን እዩ ብከምዚ ተቐፂዕካ ኣለካ ተባሂሉ ይኣምነላ እዩ። ኣባና ሕጂ ክንቀፅዕ ከለና ደቅና ሓደ ግዜ ቆልዓ በደሉ ከይፈለጠ ከሎ በደሉ ከይፈለጠ ቅፃዕ ሽዑ እንታይ ገይሩ ተሓቲትካዮ ከማን ክምልሰልካ ኣይክእልን እዩ። ይቕሬታ ሓተት ኢልካዮ ንምንታይ ሓትት ኣለኹ ኣይፈልጥ የለን። ስለዚ እዚ ዓይነት ሜላ ምስ ደቅና ይህን ምሂን ንበሃለሉ ወይ ከዓ መብርሂ ንህበሎም እንተኮይና ደቅና ኣባና እምነት ዳመፁ እዮም ዝመፁ እሞ ስለዚ እዛ ዘምፀኽያ ፌበን ሕቶ ብጣዕሚ ኣገዳሲት እያ። ስለዚ ብዝተኻእለና መጠን ኣብቲ ንሕና እውን ኣብ ሓድሽ ዓለም ኢና ንነብር ዘለና። ነቲ ዘሎ ከባቢና ክንፈልጦ ፅቡቅ እዩ። እቲ ዘዋፅኣና እቲ ክንወስዶ ናና ምርጫ እዩ። ማሲ ኣብ ሂወትና ሲ ግዴታ ዝበሃል ነገራት ኩሉ ከም ዘየለ ጌርና ክንወስዶ ኣለና። ዝፍለጥ ዝበሃል ነገር ንፍልጠት ሲ ክፉታት ክንኮን ኣለና። ንፍልጠት ሲ ክፉታት ዝኾንና ንዓና ድማ እቲ ሂወት ይቐለልና ማለት እዩ። እዚኣ ትብላ ዘለኻ ሲ እዚ ትምህርቲ ብኡ እዮም ቀይሮሞ። ቀደም ሪሊጅዮንስኡንተሪኽት ትበሃል ነይሩ ናይ ሃይማኖት። ሕጂ እቲኦም ካቶሊክ ይመሃሩ፣ እቲኦም ከንሻ ይመሃሩ። ሽዑ ሪሊጅዮንስኡንተሪኽት ክበሃል ከሎ እቶም ወለዲ ዘይደልዩ ንኣብነት ኣስላም ተኮይኖም ወይ ካልእ ሃይማኖት ድሕር ኣለዎም ኮይኑ ንኣብነት ፍራየ ኪርኸ ዝበሃሉ ኣለዉ፣ ፒንግስትገማይንደ ዝበሃሉ ኣለዉ፣ ከም ናይ ሃምስኪርከ ገለ ደቆም ኣብኡ ኣይከዱን እዮም ነይሮም። ሕጂ እቲ ትምህርቲ እዚ ይቕበሎ እዩ ነይሮም፣ ምክንያቱ ናይ ሃይማኖት ትምህርቲ እዩ ነይሩ። ሕጂ ግን ቀይሮሞ እንታይ ዝበሃል ሜንሽ ኡንድ ኡምቨልት እዩ ገለ NMG ያ ናቱር ጌሰልሻፍት ሜንሽ ኡንድ ገሰልሻፍት genau። ሕጂ እንታይ ገይሮሞ ከምዚ ናትናኤል ክብሎ ዝፀንሐ ኩሉ ሃይማኖታት ዝተተሓሓዘ ጥራይ ከምዚ ሓፈሻዊ ኣፍልጦ ከምዚ ንክህልዎም እቶም ቆልዑ በብዓይነት ሃይማኖታት ከም ዘሎ ገለገለ ዝመሃርዎ እዩ። ስለዚ ኩሎም ተምሃሮ ክመሃርዎ ዘለዎ ከም ሳብጀክት እዮም ገይሮሞ። ከምቲ ናይ ቀደም ሲ ኣይኮነን፣ ከምዚ ናይ ካቶሊክ ትምህርቲ ወይ ናይ ገለ ትምህርቲ ኣይኮነን። እታ ካልእ ከዓ ዝደሊ ቅድም ዘይበልኩኹም ኩሉ ግዜስ ብክስታይ ክንሪኦ የብልናን። ንሕና ከም ኤርትራውያን፣ ንሕና ከም ኤርትራውያን ገለ ዘይኮነሲ ንሕና ከም ሰብ መጠን ናትናሲ እንታይ መትከል ኣለና? ኩሉ ኤርትራዊ ሓደ ዓይነት ኣተሓሳስባ የብሉን፣ ሓደ ዓይነት ሃይማኖት የብሉን፣ ሓደ ዓይነት ድሕረ ባይታ የብሉን። ሕጂ እንታይ እዩ ዋላ ስዊዛውያን እንድሕር ርኢናዮም ሲ ነናቶም ኣረኣእያ ኣለዎም። ዝሓለፈ ግዜ ከማን ክገልፆ ነይረ። ኣለዎ ሕጂ ንኣብነት ብስነ እንታይ እዩ ዝበሃል ብሕልና መሰረት ወይ ምክንያት ሲ መኪና ፈፂሞም ዘይዝውሩ ኣለዉ። መኪና ዘይደልዩ ንብከላ ገለ ስለ ዝሓስቡ ማለት እዩ። ስጋ ዘይበልዑ ሰባት ኣለዉ። ሃይማኖት ዘይብሎም ሰባት ኣለዉ። ሃይማኖት ዘይደልዩ፣ ንደቆም ሲ ክነጠምቆም ኣይንደልን ኢና ዝብሉ ኣለዉ። ስዊዛውያን መሓዙተይ ኣለዉ። ንዓይ ደቆም ዘየጠምቕዎም ምስ ዓበዩ ድሌቶም ገብሩ ዝብሉ ኣለዉ። በብዓይነቱ ኣብ ቲቪ ኣብ ገዝኦም ዘይብሎም ኣለዉ። ቲቪ ስለ ዘይደልዩ። ሕጂ እንታይ እዩ? እሳቶም ስዊዛውያን ስለ ዝኾኑ ይኮኑን ከምኡ ዝገብሩ ዘለዉ። ከም ሰብ መጠን ናቶም ኣረኣእያ ስለ ዘለዎም እዮም። ሕጂ ውልቃዊ ኣብኡ እምነቶም እዩ። ውልቃዊ እምነቶም ናቶም። ውልቃዊ እወ እምነቶም። ስለዚ ከምኡ ስለ ዝኾነ ከም ሰብ እዮም እምበር ንሕና ስዊዛውያን ስለ ዝኾንናስ ከምዚ ከምዚ ኣይኮነ ዝብሎ ዘሎ። ሕጂ ኩላትና ንሕና ከዓኒ ጥራይ ከም ኤርትራውያን ጥራይ ዘይኮነሲ ዋላ ከም ሰብሲ እንታይ ዓይነት ክብርታት ኣለኒ፣ እንታይ ዓይነት መርገፅ ኣለኒ፣ እንታይ ዓይነት እምነት ኣለኒ ኢልና ሲ ክንሓስብ ኣለና። ድሓር እንተ ደኣ ከምኡ ኮይኑ ዋላ እቲ ቆልዓ ንዝኾነ ንፋስ ንኸይከይድ ንሕግዞ ኣለና ማለት እዩ። እሱ ከማን ናቱ እምነት ንክህልዎ ናቱ ቀስቀስ እንዳበለ ማለት እዩ። እምበር ስዊዛን ከምዚኦም ዝገብሩ ኢልካ ናብ ፋስና ክትሰዶም፣ ስዊዛን ከምዚኦም ዝገብሩ ናብቲ ክትሰዶም ኣይኮነን እዚ ትምህርቲ። ግን ኦፕን ንክትከውን ንክትፈልጥ ናትካ ክስታይ ፈሊጥካ ከዓ ነቶም ቆልዑ ከምቲ ቅድም ዋላ ናትናኤል ዝደገሞ ክትገልፀሎም እሞ ንክፈልጡ ንምንታይ ኣብዚ ከም ዘይሳተፉ፣ ንምንታይ እዚ ፅቡቅ ከም ዘይኮነ ክፈልጡ ብጣዕሚ ኣገዳሲ እዩ። ያ። ኣምለሶም ናይ ቅድም ድያ ኢድካ ወይስ እንደገና ኣልዒልካ ኣለካ ኢድካ? ኣይስማዕኒ ዘሎ። እቲ ናይ ቅድም ኣይመስለኒ። ኦኬ፣ ኦኬ፣ ኦኬ። እወ፣ እንደገና ልዕለ። ኣሃ፣ እንደገና ልዒልካ? ኦኬ። ይቕሬታ። ይቆራረፅ ኣሎ መስለኒ ናይ ኣምለሶም። ኣምለሶም ደሪቑ ኣሎ። እዋ። ያ፣ ድሓን ካልኦት ሓሳብ ዘለዎም ስጋብ ኣምለሶም። ኮኔክሽንካ ናተያ ማለት እዩ። ኮኔክሽንካ ሲ ይደርቕ ኣሎ ኣምልሽ፣ ጠጠው ብላ ኣሎ መንጎ። እወ፣ ኣነ ከዓ ኩላህና ድዩ ወላ ኣባይ ጥራሕ እዩ ኢለ ሰብ ኢለ እምበር ወላ ካብ ቀደም ይቆራረፅ ፀኒሑ። ያ። ትሰምዑኒ ኣለኹም ወላ? እወ፣ እወ፣ ንሰምዓካ ኣለና፣ ቀፅል ሕጂ። ኦኬ፣ እሺ። እሺ፣ ኣሕዋት። ኣነ እቲያ ማለት ክልተ ዓይነት እንድየን ዘለዋ፣ ሓንቲ እቲያ ናይ ኤርትራውያን ትብል፣ ሓንቲ ኸዓ ረጊፅናያ ክንሓልፍ ዘይብልና እቲያ ናይ እቲያ ቋንቋ ኣብ ናይ ናትናኤል ካብ መሹ ካልኣይ ግዜ ደጊምዋ፣ እቲ ቆልዓ እውን ክሓምቕ ይኽእል፣ ኣብ ትምህርቲ ትሕቲ 3 4 ከምፅእ ይኽእል ገለ ትብል። ኣነ ከም ናተይ ርእይቶ ወይ ከዓ ከም ናተይ ሓሳብ ሕጂ ቋንቋ ኣዲኡ ትፈልጥ ኢልካ እንድሕሪ ክሳይ ቢልካዮ ኣብ ገዛ ብዙሕ ቋንቋ ኣዲኻ ጥራሕ ተዛረብ እንተኢልካዮስ ኣብ ትምህርቲ እውን ምሕማቕ ከምፅእ ይኽእል እዩ። ብዙሓት ቆልዑ ከምዚ ዓይነት ክሳይ ከም ዘለዎም ክሳብ ስድርኦም ከም ዝፅውዑ ገለ ይፈልጥ እየ። ብምንታይ ይሓምቕ? ብቋንቋ ማለትካ ድዩ? ኣምለሶም። ብቋንቋ ድዩ ዝሓምቕ? ኣብ ገዛ ሲ ቋንቋ ኣዴኻ ክትምሃር ኣለካ ወይ ከዓኒ እዚ ናይዚ ዓዲ ቋንቋስ ኣብ ገዛ ከይትደግሞ ገለ ስለ ዝበሃል እቲ ቆልዓ ኣብ ትምህርቲ ከዓኒ ነጥቡ ወይ ካብቶም ብፆቱስ ይሓምቕ ማለት እዩ። ብቋንቋ ድዩ ዝሓምቕ? ሓንሳእ እውን ይስዕር። እወ፣ ቋንቋ ኣብቲ ትምህርቲ ናይዚ ዓዲ ማለት እዩ። ግን ናይ ዶች ማለት ወይ ካብ ዶች። እወ፣ ዶች ይሓምቕ እንዲ ዝብል ዘሎ ፌቤ። ኣብዚኣ ምእንታን እታ ግዜ ትኸይድ ስለ ዘላ መልእኽቲ ብንፁር ምእንቲ ከነሕልፋ፣ ብኣንፃሩ እቶም መምሃራን በቲ ኣነ ዝፈልጣ እንታይ እዮም ዝብሉኻ፣ ምናልባት ፌቡን ናትኑን እውን ክምልኡላ ይኽእሉ እዮም። ሓደ ቆልዓ ብቋንቋ ኣዲኡ እንተ ደኣ ንፉዕ ኮይኑ ኣብ ካልእ ትምህርቲ ከዓ ንፉዕ እዩ ዝኸውን። ክብለካ ከለኹስ እቲ ምንፋዕን ዘይምንፋዕን it depends ኣብቲ ናይቲ ቆልዓ ባዮሎጂካል ብልሒ፣ ተረዲኻኒ? ቋንቋ ኣደ ኣብ ገዛ ክትዛረብ ኣለካ ስለ ዝበልካዮ ግን ካልእ ነቲ ብናይ ኣዲኡ ክመሃር ኣለዎ ኢልካ ስለ ዝፀቐጥካዮ ካልእ ቋንቋ ይሓምቕ እዩ ክንብል ኣይንኽእልን ኢና። ብኣንፃሩ እቶም መምሃራን ክሊርሊ እንታይ እዮም ዝብሉኻ? ፕሊስ ንውላድኩም ኣብ ገዛ ቋንቋ ኣዲኡ መሃርዎ። ሕጂ ንዓይ ብቅድሚ ትማሊ ብሰሉስ ንባዕሉ ናይ ኤልተርን ጌሽፕሬክ ናይ ወለዲ ምስ መምህር ርክብ ነይርኒ። ከምኡ ኢላትኒ፣ ኣብ ገዛ ናይ ቋንቋ ኣዲኣ ከም ትዛረብ እያሲ ፍሉጥ እዩ። ምክንያቱ ንያት ብጣዕሚ ኣክቲቭ እያ፣ ኣብዚ ንዝበልካዮ ነገራት ቀልጢፋ እያ ትሰምዕ። ሕጂ ምክንያቱ እታ መልእኽቲ ብጌጋ ከይትሓልፍ ኢለ እየ። ዝፅውዑ ወለዲ ብካሊኦም ዝፅውዑ እምበር ኣብ ገዛ ቋንቋ ኣዲኡ ስለ ትዛረብዎስ ትምህርቲ ይሓምቕ ኣሎ ዝብል መምህር ኣሎ ኢለ ኣይኣምን ኣነ። ምናልባት ከይሓለፍናያ ከለና ምናልባት ቴምቦ ኢና ያ ኣምለሶም፣ ምናልባት ዓንተወይ ይቋረፀካ ዘሎ ክሳይ ይከውን። ኣነ ትምህርቲ ይሓምቕ ዝበልክዎ ኣብዛ ናይዛ ዝበልካ NMG ትበሃል ዓይነት ትምህርቲ እንድሕር ዘይትሳተፍ ኮይኑ፣ እቲ ቆልዓ እንድሕር ኣብታ ዓይነት ትምህርቲ እንድሕር ዘይመሃር ኣሎ ኮይኑ፣ እቲ ቆልዓ ሲ እዚ ዓይነት ትምህርቲ ክወስድ እንድሕር ደይንደልዩልና፣ እቲ ቆልዓ ሲ ኣብዚ ነጥቢ ትሕተ እየ ኢለ ምናልባት ተቋሪፅካ ከይከውን እምበር ቋንቋ ኣደ ማለት ሲ ከም ዝብሎ ፀንሐ ሲ ቋንቋ ኣደ ንክፈልጥ እዮም ዝተባብዕዎ እቶም ስድራ። እዚ ከዓ እንታይ ማለት እዩ? ሓደ ቋንቋ ዝኽእል፣ ሓደ ቋንቋ እንድሕር ዝፈልጥ ኮይኑ ቆልዓ ካልኣይ ቋንቋ ንክመሃር፣ ሳልሳይ ቋንቋ ንክመሃር ሲ ተቐዳሚት ነታ ናይ ኣደ ቋንቋ ሲ መሰረተ እዮም ዝብልዋ። እዚኣ ከዓ ብዙሕ ግዜ ንዓና ዝብሉና እንታይ እዮም? ዋላ ከም ስደተኛ ንኩሉ ዝብሎ እንታይ እዮም? ሕጂ ንኣብነት ሲ ገለ ቋንቋታት ሲ ምትሕሓዝ ኣለዎ። ሕጂ እቲ ላቲን ዝበሃል ቋንቋ ሲ መብዛሕትኡ እቲ መሰረቱ ሓደ ስለ ዝኾነ፣ ሕጂ ንኣብነት ሲ እንድሕር ንበሎ ፈረንሳን ጥልያን እንድሕር ወይ ከዓ ፖርቱጋል እንድሕር ዝተሓሓዝ ኮይኑ እዚ ቋንቋ እቲ መሰረት እንድሕር ናይ ሓንቲ ቋንቋ ኣለዎ ኮይኑ እተን ካልኦት ቋንቋ ንክመሃረን ይቐለሉ እዩ። እዚ ከዓ ሲ ክልተ ሰለስተ ቋንቋ ሲ በታ ሓንቲ ናይ ኣደ ቋንቋ ዝኸኣላ ነተን ካልኦት ሲ ንክምልኣለን ይቐለሉ ኣሎ። ንሓና ትግርኛ ሕጂ ኦኬ ካልእ እዩ። እዚ ማለት ግን ንሓደ ቆልዓ ሲ ካብ ገዛ ኣደ ድሓን ንበሎ ሓንቲ ኣብነት ክበካ ካብ ቤት ትምህርቲ መፂኡ ካብ ቤት ትምህርቲ እዚኣስ እንታይ ማለት እያ ኢሉ ዶች ምስ ዝሓተና እስኻ ብትግርኛ እንድሕር ኣነፂርካሉ ኣሃ እዚኣ ማለት ጣውላ እያ እንድሕር ኢልካዮ ንኣብነት ሕጂ ሲ ንኣብነት እታ ቲሽ ጥራሕ ሒዙ እንድሕር መፂ እሞ ሕምር ዳ ኣብያቶ ሲ ንስኻ ሲ ጣውላ ምዃና እንድሕር ነጊርካዮ ኣሃ እዚኣ ድያ እዩ ዝብለካ። ሕጂ ኮይኑ ማለት እዩ ናይ ኣደ ቋንቋ ስለ ዝኽእል እስኻ እንድሕር ተርጒምካሉ ሲ መሰረት ኮይናቶላ ማለት እዩ። ሾ ካልእ ቋንቋ ንክመሃራ ቀላል እያ። ግን ሓንቲ ወይ ከም ዝብልካ እዩ ብሰጊራካ ከይከውን ምናልባት ኣቋሪፅናካ ይቕሬታ፣ ግን ክሳይ ብጌጋ ተረዲእካ ከይከውን ኢለካ እየ። ያ ታንክ ዩ ናቱ። ናይስ፣ ፅቡቅ ኣለካ። ታንክ ዩ ናቱ ሓወይ። ብሓቂ ያ እቲ መስመረ ከማን ከም ገለ ፀኒሑ ይኣቱ ይወፅእ ስለ ዝፀንሐ ኣብ መንጎ ከምዚ ትብላ ዘለካ እንዳተቆርፀኒ ይሓንቁ ኣብ ትምህርቲ እቲያ ነጥቢ እያ ከማን ብዝያዳ ሒዘያ ፀኒሐ። ያ ፅቡቅ ኣለካ። እቲ ናይ ቋንቋ ከዓ ብጣዕሚ ዝገርመኩም ኣብ ገዛ ዶይች ክዛረብ እንድሕር ኮይኑ መን እዩ ዝከታተሎ? ማለት ኣብ ገዛስ ፐርፌክት ዶይች ዝኽእል ሰብ ክህሉ ኣለዎ። እንተ ደኣኒ ከምቲ ትብሎ ዘለካ ኣምለሶም ኣብ ገዝኡ ዘይዛረብ እንድሕር ኮይኑ ግን ኦኬ ነንሕድሕዶም ቆልዑ ዛራረቡ እዮም ያ ግን ስድርኦም እንተ ደኣኒ ዶይች ክዛረብዎም ጀሚሮም እሞ እቲ ዶይች ከዓ ልክዕ ዘይኮነ ነቶም ቆልዑ መሊሱ እዩ ክሃስዮም ዝኽእል je nachdem። ኦኬ ኣብኡ ክንጥንቀቕ ኣለና ቆልዑ ፋልሽ ዶይች ንኸይመሃሩ ድሓር ንኸዕርይዎ እዩ ዝገዶም ማለት እዩ። እቶም መምሃራን ከዕርይዎ ኣለዎም። ኦኬ እሱ ከማን ኣሎ። ክዛረብ ዶ ቁሩብ? ያ ዋቻ። ያ መጀመርያ እቲ ዝበልኩሞ ከሎ ክስታይ ከምዚ ካብ ማለት ሓቂ ካልእ ነገር ከዓ እንታይ ኣለ ፀገም ንኣብነት እቲ ቆልዓ ኣብ ገዛ እትዮም ስድራ ከም ስፌቨን ዝበለቶ ስርባት ዶጅ ይዛረብ እንተኮይኖም ብሓደ ወገን እቲ ቆልዓ ድእርመ የብሉን፣ ብካልእ ወገን ከዓ ፅባሕ ንጎ እዚኦም ፋሚሊስ መራኸቢ ቋንቋ የብሎም። እትዮም ወለዲ ፅቡቅ ገይሮም ዶጅ ኣይክእሉን እዮም። እቲ ቆልዓ ከዓ ትግርኛ ዲ ካልእ ቋንቋ ኣይክእልን። ስለዚ ናይ ኮንፍሊክት እቲ ናይ ፀገም ባእሲ ናይ ፋሚሊ ክመፅእ ይዕድም እዩ ዘረባ ደይ ምፍላጥ። ካልእ ከዓ ቋንቋ ኣዲ ፅቡቅ ደይከኣለ ሰብ ቋንቋ ማለት ካልእ ቋንቋ ክኽእል ከማን የሸግረ እዩ። እቲ ሓሳባት ንኣብነት ከም ናተይ ኣብነት እንተ ኣምፂ ሕጂ ዝኾነ ክዛረብ እንተደልየ መጀመርያ ቋንቋ ኣደየ ዳሓስብ ንዎ ፅቡቅ ገይረ ስለ ዝመልኮ ደሓር ካብኡ ተበጊሰ እቲ ሓሳባት ክሰርሖ ዝፍትን። ሕጂ እቲ ቀንዲ ነገር ማለት ቋንቋ ኣዴኻ ጽቡቕ እዩ። ብዘየገድስ ኣብ ዓድኻ ሃሉ ዋላ ካብ ዓድኻ ወጻኢ፣ ምናልባት ጽባሕ ንግሆ ዓድና እንተተመሊስና ከ ሰብ እንታይ ክዛረብ እዩ? ምናልባት። ስለዚ እቲ ማለት ክስርሓሉ ዘለዎ እዩ። ገገለ ፋሚሊ ኣለዉ ሕጂ ንኣብነት ትግርኛ ወይ ከዓ ካልእ ቋንቋ እንታይ ይጠቕሞም ኣብዚ ዓዲ ገለ ትብሉ። ግን ከምዚ ናትና ኣይትበሎ፣ ብዝኾነ ምክንያት ክትትርጉም ምስ ከድካ መራኸቢ ቋንቋ ስኢኖም ክበኣሱ ትረኽቦም ኣብ ቤት ትምህርቲ። ስለዚ ያ። ያ፣ ወሳኒት እያ እዚኣ እዎ። ምክንያቱ እቶም ቆልዑን እቶም ወለድን ጽባሕ ንግሆስ ኣብ መንጎኦም ዘራኽብ ነገር የብሎምን። ብውሕዱ ከብሉ። ሕጂ ምናልባት ኣምለሶም ሓወይ እቶም ኣብ ገዛ ናይ እቶም መምሃራን ዝጸውዕዎም ናብ ቤት ትምህርቲ ዝተጸውዑ ይፈልጦም እየ ዝበልካዮም ስድራ ቤት ምናልባት ብኻልእ ተጸዊዖም ክኾኑ ይኽእሉ፣ ግን ኣብ ገዛ ናይ ቋንቋ ኣደ ስለ ትዛረብዎም ትምህርቲ ሓሚቑ ክብልዎም ግን ኣይመስለንን። ብዝኾነ ከምኡ እንድሕር ኮይኑ ብግቡእ ምናልባት ኣይተረድእዎን ክኾኑ ይኽእሉ ወይ ብኸምኡ መንገዲ ክርእይዎ ከዓ ጽቡቕ እዩ። ትፈልጦም እንድሕር ኮንካ። ቴንክ ዩ ኣምለሶም ሓወይ። ምናልባት ቆሪጥናካ ከይንኸውን ካልእ ክስታይ ከይህልወካ። ናይ ኩሉ ብሩህ ደሓን የሕዋት፣ እታ ግዜ ከዓ ተኸተልና ኣላ። ኩሉ ተባሂሉ እዩ። ኣብ መወሰኽታ ተሽማብል ግን ወላ ሓንቲ ብሩህ እዩ። እሺ ኣምለሶም ሓወይ። ቴንክ ዩ፣ ቴንክ ዩ ማዕረ። እሞ ሰራ ንእሽተይ ነገር ኣላ። መዛዘሚ ክብላ ዝደሊ ድሓር ወሰኺት ናይ መዛዘሚ ትገብሪ። ክልተ ነገር ኣሎ። ቀዳማይ እዚኣ ኣርእስትና ናይ ክልተ ባህሊ እንድያ። እቲ ካልእ ንቆልዑ ከኹርዖም ዝኽእል ከዓኒ ቀዳማይ ነገር ቆልዑ ከምዚ ኣብ ክልተ ዝተፈላለየ ባዕሊ ዝዓበዩ ቆልዑ ዓቢ ናይ ስነ እንታይ ዝበሃል ናይ ማሕበራዊ ክእለት እዮም ዘጥርዩ። ብጣዕሚ ምስ ዝኾነ ነገር ንኽወሃሃዱ ይቐለሎም። ዋላ ድሓር ኣብ ሞያ እዋን ከምዚ ናይ ማሕበራዊ ክእለት ድዩ ፍልጠት ድዩ ንኽመሃሩ ይቐለሎም። ምኽንያቱ ሓደ ዓይነት ኣረኣእያ ጥራይ ኣይኮነን ዘለዎም። ኣብቲ መዓልታዊ ናብርኦም ሲ ብዙሕ ኣረኣእያ ሪኦም እዮም። ቀዳማይ ነገር። ካልኣይ ነገር ከዓኒ እቶም ከምኡ ዘይዓብዩ እቲ ሓደ ሓደ ናይ ባህልታት ነገር ገለ ብቲቪ ወይ ብስእሊ ወይ ብዕረፍቲ እዮም ዝፈልጥዎ። ኣብቲ መዓልታዊ ናብራኦም ኣይኮኑን ዝፈልጥዎ። እቶም ቆልዑ ግን ከም ናትኩም ደቅኹም ሕጂ ኣብ መዓልታዊ ናብራሲ ግራቲስ ይርእይዎ ኣለዉ፣ ይፈልጥዎ ኣለዉ። ሶ ካብኡ ዝዓቢ ነገር የለን። እቲኦም ካልኦት ብቲቪ ጥራይ ክፈልጥዎ ከለዉ ብመፅሄት ወይ ብገለ፣ ደቅኹም ግን ኣብቲ መዓልታዊ ናብራ ይፈልጥዎ፣ ይህብትሙ ኣለዉ። ስለዚ ከምኡ ኢልኩም ከዓኒ ብነብሶም ከም ዝኾርዑ ክትገብርዎም ትኽእሉ ኢኹም። እቲ ፍልልይ ዓቢ እዩ። ኣብ ቲቪ ግብራዊ ተመክሮስ ኣለዎም ንሶም። ያ፣ ኣብ ቲቪ ክትሪኦን ኣብ ገዛኻ ክትሪኦን ሓደ ኣይኮነን። ሶ እሱ ከዓኒ እሱ ከዓ ከበርትዖም ይኽእል እዩ ወይ ከኹርዖም ይኽእል እዩ። እዚኣ ክብለኩም ደሊ። ቴንክ ዩ። ያ፣ ብግብራዊ ተመክሮ ሲ ሃፍታማት ዝኾኑ ኣለዉ። ንሳቶም ኣብ ክንዲ ብፊልም ወይ ገለስ ብግብሪ ይነብሩ ኣለዉ። ተመክሮ። ኦኬ። ግብራዊ ተመክሮ ባዕላቶም ብሂወት ምሽ ኣሎ። ከምዚ ሾን ኤርሌፕ ትብሉ ምሽ ብዚ ዓዲ ትነብሩ ኣለኻ ማለት እዩ። ስለዚ የቐኔልና ብጣዕሚ ንኩልኩም ዞም ኣብዚ ዘምሰኹም። ኣብ ልዕሊ ኣብ ሰላሶር እቲ ፖዚቲቭ ነገር እንታይ ክልተ ካልቸር ምዕባይ ወይ ኣብ ክልተ ባህሪ ማለት ኣብ ክልተ ክስታይ ሕብረተሰብ ምዕባይ እቲ ፅቡቕ ነገሩ ኮምቢኒረ እንተጌርካ ንስኻ ሃብታም ኢኻ። ክልተ ነገር ኢኻ ትፈልጥ። ግን እቲ ሕቶ እንታይ ነቲ ፅቡቕ ነገር ከመይ ጌርካ ትወስዶ ወይ ከዓ ንስኻ ድሉው ዲኻ ነቲ ፅቡቕ ነገር ካብ ክልቲኡ? እዚ ፍሉጥ እዩ። ስዊስ ናይ ስዊስ ካልቸር ሕማቕ ነገር ኣለዎ፣ ፅቡቕ ነገር ከ ኣለዎ ብዙሕ። ናትና ካ ልክዕ ከም ፅቡቕ ኣለዎ ሕማቕ ኣለዎ። ግን ካብዚ ክልቲኡ ከመይ ጌርና ንወስድ ንሱ እዩ። ያ፣ ቴንክ ዩ ሽሻይ ሓወይ። ወ ነታ ዓንተወይ ዘለዓልናያ ሞር መሊስካ ኣትሪርካ ኣብሪህካያ። የቐኒልና ብጣዕሚ ንኩልኩም ዞም ኣብ ዘምስኹም ኣሕዋት፣ ከምኡውን ንርእይቶ ሓሳብን ብምሃብ ዝተሳተፍኩም፣ ሕቶ ብምሕታት ዝተሳተፍኩም፣ ከምኡውን ብዓብዩ ፌቡ፣ ናቱ፣ ሽሻይ፣ ኩላትና ዞም ኣብ ዘምሰና ኣሕዋት ብልቢ የመስግነኩም። ፅቡቕ፣ ፅባሕ ሶኒ እዩ። ፅቡቕ ናይ ስራሕን ናይ ትምህርትን መዓልቲ ይግበረልና ንኩላትና። ስለቲ ምሳና ኣብዚ ይህን ምሂን ንምበሃሃል ግዜኹም ወፊኹም ምሳና ስለ ዘምስኹም ካብ ልቢ ነመስግን። የቐኔልና። ግን ሓንቲ ሓደራ ክብለኩም ዝደሊ፣ ሓደራኩም ኣብዚ መደብ እዚ ክቐርብ ትደልይዎ ኣርእስቲ ኣብ ቻት ጽሓፉልና ኢልና ብዙሕ ግዜ ሓቲትና። ናይ ብሓቂ ዝጽሕፈልና ሰብ ኣይረኸብናን ክብል እኽእል እየ ብዘይቀልዓለም። ምኽንያቱ 2 ዓመት ሙሉእ፣ ዓመት ሙሉእ ንሕና ጥራሕ እዚ ይጠቕሞም ክኸውን እዩ እንዳበልና ዘምጻናዮ ሓሳብ ኢና ከነቕርብ ጸኒሕና። ግን ንሕና ዘይንጥምቶ ኩርናዕ እውን ክህሉ ስለ ዝኽእል እስኹም ትርእይዎ፣ እዚ ኩርናዕ እዚ እንጠሚትኩም ከዓ ብከምዚ ከዓ እንተተምጹልና ትብሉና ነገር ተሎ ዓቢ ሓገዝ እዩ ንዓና፣ ንዓኻትኩም ከዓ እቲ ትደልይዎ ይኸውን ማለት እዩ። ስለዚስ ከምኡ እንተተምጽኡ ሓሳባት እንተትጽሕፉልና ኣብ ዘከርኩሞ፣ ዋላ ሎማዓንቲ ግድን ኣይኮነን፣ ጽባሕ ድሕር ጽባሕ ሓደ ሓሳብ ዝክር ኣቢልኩም ጽሕፍ ከተብሉልና፣ ንሕና ከዓኒ ንዕኡ ከቕርበልና ዝኽእል ሰብ ኣምጺእና ከዓ በቲ ስኻትኩም ትደልይዎ ክንቀርብ ምእንቲ ንምባል እየ። ስለቲ ተገዳስነትኩም ንኩላትኩም ብልቢ ኢና ነመስግን። ኣብ ዝመጽእ ዘሎ ሰሙን፣ ድሕሪ 2 ሰሙን ማለት እዩ፣ ብኻልእ ኣርእስቲ ክንራኸብ ኢና። ሰሰናዩ ንኩላትኩም ኣብ ዘዘለናዮ ሰላም ቅነ።